ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓሊ እየ። ሰናይ ምክትታል። ብምኽንያት በዓል ናጽነት ብሃገራዊ ፌደሬሽን ቅድድም መኪናን ሞተር ብሽክለታን ዝተወደበ ውድድር መኪናን ሞተር ብሽክለታን ትማሊ ሰንበት ኣብ ቤት ገርግሽ ኣብ ዝርከብ መወዳደሪ ቦታ ብርክት ዝበሉ ኣፍቀርቲ ናይቲ ዓውዲ ኣብ ዝተረኸብሉ ብድምቀት ተኻይዱ። ብምኽንያት በዓል ናጽነት ብሃገራዊ ፌደሬሽን ቅድድም መኪናን ሞተር ብሽክለታን ዝተወደበ ውድድር መኪናን ሞተር ብሽክለታን ትማሊ ሰንበት ኣብ ቤት ገርግሽ ኣብ ዝርከብ መወዳደሪ ቦታ ብርክት ዝበሉ ኣፍቀርቲ ናይቲ ዓውዲ ኣብ ዝተረኸብሉ ብድምቀት ተኻይዱ። ኣብዚ ናይዚ ዓመት ናይ ፈለማ ውድድር ሰለስተ ደቂ ኣንስትዮ ዝርከብዎም 63 ተወዳደርቲ መኪናን 10 ተወዳደርቲ ሞተር ብሽክለታን ንውድድር ቀሪቦም። ትሽዓተ ዙርያ ዝሸፈኑ ናይ 1000 ሲሲ ጀመርቲ ቀዳማይ የማነ ሓጎስ፣ ካልኣይ ኣቤል ሃይለስላሰ፣ ሳልሳይ ፍኖት ሚካኤል። 10 ዙርያ ኣብ ዝሸፈኑ ነባራት ናይ 1000 ሲሲ ኣለም ገብረኣብ ንሜሮን ተወልደ መድህንን ንፍታሌም በረኸትን ኣኸቲሉ ቀዳማይ ኮይኑ ተዓዊቱ። ኣብ ካልኣይ ምድብ ናይ 1000 ሲሲ ናትናኤል ተስፋይ ንኣዳም ደበሳይን ዶንያም እምባየን ኣኸቲሉ ቀዳማይ ኮይኑ ሕንጻጽ ረጊጹ። ኣብ ናይ 1300 ሲሲ ነባራት ምድብ ሓደ ዓወት ወልዱ ንኣሚር ኢማምን ዮሃንስ ኣፈወርቅን ኣኸቲሉ ቀዳማይ ኮይኑ ተዓዊቱ። ኣብ ካልኣይ ምድብ ናይ 1300 ሲሲ ፋኑኤል እምባየ ብዘደንቕ ናይ ምዝዋር ክእለት ንዳንኤል በኹረጽዮንን ዳዊት ማቴዎስን ኣኸቲሉ ቀዳማይ ኮይኑ ተዓዊቱ። ኣብ ናይ 175 ሲሲ ሞተር ብሽክለታ ምስግና መሓሪ ንእምባየ ሳሙኤልን ኤልያስ መብራህቱን ኣኸቲሉ ቀዳማይ ኮይኑ ተዓዊቱ። ኣብ ናይ 125 ሲሲ ሙሉእ ብርሃን ንሃብቶም ዮኤልን ኣኸቲሉ ቀዳማይ ኮይኑ ሕንጻጽ ረጊጹ። ኣብ ናይ 1600 ሲሲ ምድብ ሓደ ኣቤል ምስግና ንሙሴ ነጋሽ ረቲዑ ዕዉት ኮይኑ። ኣብ ናይ 1800 ሲሲ ወላዲ ፕሮፌሽናል ተቐዳዳማይ ብሽክለታ ሄኖክ ዝኾነ ሙሉእ ብርሃን ንጊላይ ረቲዑ ዕዉት ናይቲ ምድብ ኮይኑ። ሕራይ ኣቤል፣ መጀመርያ እንኳዕ ሓጎሰካ። ጸወታ ከመይ ነይሩ? ጸወታ ከመይ ጸኒሑ? ሕራይ ምናልባት ኣቤል፣ ምናልባት ኣዘዋውራኻ እኳ ጀማሪ ትመስል ኒኻ፣ ምኽንያቱ ንመወዳድርትኻ ብሰፊሕ ጋጊኻ ፈሊኻ ኣቲኻ እሞ፣ ከመይ ናይ ፈለማ ተመኩሮኻ ድዩ ዋላ ከመይ? ኣብ ውድድር ምናልባት ንስኻ ካብዞም ጀመርቲ ኢኻ እሞ ናብዚ ውድድር ንኽትኣቱ መን ደፊኡካ ወይ ድማ እንታይ ድርኺት እዩ ናብ መኪና ንኽትወዳደር ቀሲቡካ? ምናልባት ናብ ውድድር መኪናኹም ንምድላው ማዕረ ክንደይ ጻዕርታት ኢኹም ትሓልፉ? ምናልባት መካኒክ ብምዃንኩም፣ መብዛሕትኹም መካኒክ ኢኹም እሞ፣ መካኒክ ብምዃንኩም እተን መኪናኹም ኣብ ምድላዋ ስራሕኩም ከመይ የቃልለልኩም? ኣብዛ ናይ መጀመርያ ውድድርካ ቀዳማይ ኮንካ ተዓዊትካ ኣለኻ እሞ፣ ምናልባት እቲ ምስጢር ዓወትካ እንታይ ነይሩ ይኸውን? እሞ ሕጂ ጀማራይ ኢኻ ዘለኻ፣ ንቐጻሊ ኣብ ናይ ነባራት እንታይ ኢና ክንጽበ ካብ ኣቤል? ኣብዚ መከራ ምስቶም ላዕለይ ዘለዉ ሲስ ኣስመራ እየ። እማ መወዳእታ ናይ ዮሃና መልእኽቲ ናብ ቤተሰብ፣ ናብ ስድራ ቤት? መጀመርያ ንስድራ፣ ካልኣይ ከዓ ንፈተውተይ ንኩሎም፣ ካልኣይ ሳልሳይ ከዓ ንበዓል ወዲ ዓዱ፣ ሃኒ፣ ኩሎም እዚኦም ንዓዲ ሓጎስ፣ ቢንያም ኣሙር ዛተረ፣ ገለመለ ኩሎም እዚኦም ዮሃና ኩሎም ደሊ። ሕራይ ኣቤል፣ ደጊምና እንኳዕ ሓጎሰካ። ኣብ ቀጻሊ ውድድራትካ ከዓኒ ዓወትን ኣሳልጦን ንምነ። የቐንየለይ። ፈለማይካ ከም ዘይኮነ ትነግረና ኣለኻ። ናይ ሕጂ ተወዳድርነትን እቲ ውድድርን ብሓፈሻስ ከመይ ትረኽቦ ኣለኻ? ነፍሲ ወከፍ ዓመት ይመሓየሽ ኣሎ ዶ? ዌል፣ ካብ ዝሓስብኮ ንላዕሊ ኮይኑ ጽቡቕ ብጣዕሚ። ብጣዕሚ ተሓጒሰ። ምድላዋትካ ኸ፣ ፐርሰናል ናትካ ምድላዋትካ ከመይ ነይሩ? ብጣዕሚ ጽቡቕ። እዚ ውድድር ክዓቢ እንታይ ክግበር ኣለዎ ትብል? እቲ ተወዳድርነት ጽቡቕ ኣሎ ትብለና ኣለኻ። ነፍሲ ወከፍ ዓመት ይካየድ ኣሎ፣ ክልተ ዓመት ወይ ክልተ ሻዕ ኣብ ዓመት። ተወዳድርነቱ ንኽዓቢ ከም ናትካ ትዕዝብቲ እንታይ ክውሰኽ ኣለዎ ትብል ኣብዚ ውድድር? ዌል፣ ቀስ ኢልካ እንድዩ ዝኾነ ኮይኑ፣ ሕጂ ናይ መጀመርታስ ብጣዕሚ ጽቡቕ እዩ ዘሎ። ካብዚ ላዕሊ እሞ እንታይ ክብለካ እየ? ቀስ ኢልና ኸዓ ንበጽሖ ነቲ ዝብጻሕ። ጽቡቕ። መወዳእታ ብምኽንያት መዓልቲ ናጽነት ዝግበር ዘሎ እዚ ውድድር፣ ምስቲ መዓልቲ ናጽነት ምዃኑ ዕዉት ኢኻ ኸዓ እኳ ሓጎሰና ወይ ዮሃና ትብል ተደሊኻ። ዮሃና ንኹላህና መቸም ንኹሉ ህዝቢ ብታሕጓሰይ ኣይክእሎን እየ መቸም፣ ታሕጓሰይሲ ላዕሊ እዩ። ምክንያቱ ኣነሲ ድሕሪ ብዙሕ ግዜ መፅአ፣ ንመጀመርታ ግዜ ይገብረ። ስለዚ ፅቡቕ። ቅድሚ ሕጂ ቁሩብ ግዜ ገይረ ነይረ በዓል ኣዲስ ኣበባ፣ ሕጂ ግን እዚ ናይ መጀመርታ እዩ። ብጣዕሚ ደስ ዝብል። እስከ ንሓንቲ ክመልሰካ፣ ኣብ ኣዲስ ኣበባ ከመይ ነይሩ? ከምዚ ድዩ ነይሩ ናይ ጂምካና ውድድር? እወ፣ ናይ ኣዲስ ኣበባ እኳ ኣብ ሜዳ ኣይኮነን፣ ኣብ በረኻ እዩ። ማለት እዚ ዝሓሸ ካብ ናይ ኣዲስ ኣበባ ኮይኑ ዝሰምዐኒ። መዓሽ እዩ? ድሕሪ ናጽነት ድዩ ወላ ቅድሚ ናጽነት? ኖ፣ ቀደም እዩ። 1973። ድሕሪ ክንደይ ዓመታት ኢኻ ትምለሶ ዘለኻ? ኖ፣ ኣብ ኣሜሪካ ከዓ ክገብር እንደ ኤክሰርሳይዝ ዝገብር እየ። ኩሉ ግዜ ኣለወኒ ቲም፣ በቃ ንገብር ኢና፣ ዋላ ብሞተር ሳይክል ዋላ ብማኪና። ተመኩሮኻ ኣብ ቀጻሊ ክንጽበዮ ኢና፣ ከምዚ ዓይነት ተመኩሮ ተሊካ ኸዓ። ኩሉ ግዜ ስምዒት ስለ ዘሎ ጠጠው ኣየብሎን እየ። ስጋዕ ዘሎ ጥዕና ስጋዕ ዝሃበኒ እግዚኣብሔር ክቕጽሎ እየ። ንዓኻ ዕድመን ጥዕናን ንምነየልካ፣ እንቋዕ ሓጎሰካ ኸዓ። ሓጎስ ኩላና። ዓወት፣ ፈለማ እንቋዕ ሓጎሰካ እንዳበልኩ፣ እስከ ውድድር ከመይ ጸኒሑ? ሓጎስ ሃብካ፣ ቴንክ ዩ። ጸወታ ብጣዕሚ ጽቡቕ ነይሩ። መተላለኽቲ ኢና ምስ ኣሚር፣ ሕጂ ጥራይ ኣይኮነን። ጽቡቕ ጀሚረ፣ ጽቡቕ ክውድእ ክኢለ። ከም ዝበልከ ኣብ መንጎኻ፣ ኣብ መንጎ ኣሚር ከምኡውን ዮሃንስ ኣፈወርቂ እውን ተወሲኸኩም ጽቡቕ ጸወታ ኢኹም ዓዚብኩምና እሞ፣ እስከ ህልኽ ከመይ ነይሩ እቲ ውድድር ኣብ መንጎኹም? እቲ ናይ መወዳደሪ ቦታ ከመይ ረኺብካዮ? መወዳደሪ ቦታ እኳ መጀመርታ ኣይኮነን፣ ብዙሕ ግዜ ገይረሉ እየ። ብዙሕ ንዓይ ዘሸግረኒ ኣይኮነን። ምስኡ ተለማሚደ እየ፣ ምስ መኪና ተዋሂደ እየ። መኪና ብግቡእ ተዓርየ፣ ዘሰክፍ ብዙሕ ኣይነበረንን። ናይ ቴክኒክ ነገር ግን ገለ ነገር ክጎድል ስለ ዝኽእል ቁሩብተይ ስክፍታ ነይሩኒ እምበር፣ ብዙሕ ዘጠራጥር ኣይነበረንን። ናይ ኮርሶ ማለት ብኸቢድ እየ ተዳልየ ማለት እየ። ጽቡቕ። ኣብ ብቕዓት ተቐዳደምቲ እስከ ክንመጽእ፣ እዞም ምሳኻ ዝጸንሑ ተቐዳደምቲ ዳርጋ ብምልኦም ጽቡቕ ጸወታ ኣርኢኹምና እሞ፣ እስከ ኣብ መንጎ ብፍላይ ሰለስቲኹም ዝነበረ ውድድር ኣዝዩ ሰሓቢ እዩ ነይሩ። ኣብ ኣሚር ኢማም ብፍላይ ምስ ዘለዎ ተመክሮ ይጽጋዓካ ነይሩ እዩ እሞ፣ ካብ ብዙሓት ደገፍቲ እውን ዘለዎ፣ ደገፍቲ ብዙሓት እዮም ነይሮም እሞ፣ እስከ ስግኣቱ ከመይ ነይሩ ኣሚር ኣባኻ? ማለት ኮርሶ ክትስዓር ኩሉ ሻዕ ኣሎ እንድዩ፣ ግን ብዙሕ ስክፍታ ኣይነበረንን። ስለምንታይ ቅድሚ ሕጂ ተፈታቲና ስለ ዝነበርና፣ ናይ ንእሽተይ ናይ ቴክኒክ ነገር ሸተት ኢለ ነይረ ዝሓለፈ ግዜ፣ ከርኩባ ኣይከኣልኩን። ተርከብኮ ድማ ክትረስን ጀሚራ መኪና፣ ፈነያ ማለት እዩ፣ ክዕወት ክኢሉ ማለት እዩ። ሕጂ ግን ሙሉእ ብሙሉእ መኪናይ ነብሰይ ምስዚ ቦታ ስለ ዝተዋሃድኩ ድማ እዚ ዓወት ክመጽእ ክኢሉ ማለት እዩ። ሕራይ ጽቡቕ። ኣብዚ ውድድር ብበዝሒ ብፍላይ ካብ ተቐዳደምቲ ዝመጽእ ናይ ርእይቶ ዘሎ ጉዳይ ናይ ሽልማት እዩ። ጉዳይ ሽልማት ካብ ግዜ ናብ ግዜ ለውጢ ኣይረኣዮን ኣሎ እሞ፣ እስከ ኣብዚ ሓሳብ እንታይ ኣለካ? ብወገን ፌደሬሽን ዝበጽሕ መልእኽቲ ኣለካ? ማለት በብግሩፕ ገይሮም ስፖንሰር ተዝገብሩና ጽቡቕ ነይሩ። ቁሩብተይ ሓገዝ ክንረክብ ንኽእል ኢና። ቀሊል ኣይኮነን ወጻኢታት ንገብሮ ኣብ መኪና። ቆላሕታ ተዝግበረሉ ጽቡቕ ነይሩ። ብዓብዩ እውን ከምዚ ክበሃል ጸኒሐ፣ ኣብዚ ውድድር ነባር ኢኻ፣ ነዊሕ ዓመት ዘዊርካ ኣለኻ እሞ፣ ከምዚ ንዕዘቦ ጸኒሕና ኣብ ናይ ጀመርቲ ብዙሓት ተቐዳደምቲ ተዓዚብና ኣለና እሞ፣ እስከ ኣብ ዕቤት እዚ ውድድር ማዕረ ክንደይ ጽልዋ ክህልዎ እዩ ሓሳብካ? ሓንቲ ምኽሪ ክህቦም ነቶም ጀመርቲ፣ ኮርሶ ኣሎ ክበሃል ከሎ ንኮርሶ ጥራይ ኢልካ ዘይኮንካስ ንኹሉ ግዜ ክትዳሎ ኣለዋ። እታ መኪና ኣቐዲምካ ኣዳሊኻ ምቕማጥ መኪናሲ ውጽኢታዊ፣ ንነብስኻ፣ ንመኪናኻ፣ ንኹሉ ነገር ኣቐዲምካ ኣዳሊኻ መኪና እንተቐሚጥካ ከም ትዕወት ሹር እየ ክነግረካ። ሕራይ ዓወት፣ እሞ እዚ ውድድር ብምኽንያት በዓል ናጽነት ተኻይዱ እሞ፣ እስከ በዚ ኣጋጣሚ ናይ ዮሃና መልእኽቲ ዕድል ክህበካ። ንወላዲተይ ኣደይ ንዓይ ዝሃበት እያ እዚኣ ዓወት ዝረኸብኩዋ። ሕራይ የቐንየልና ዓወት፣ እንቋዕ ሓጎሰካ። Thank you። ፋኑኤል፣ መጀመርያ እንቋዕ ሓጎሰካ። ውድድር ከመይ ጸኒሑ? ውድድር ብጣዕሚ ጽቡቕ ጸኒሑ። ብርትዒ እዩ ነይሩ፣ ከም ዝረኣኻዮ እውን ንእሽተይ ሓደጋ እውን ገይረ ጸኒሐ፣ ግን ኣቢሉ ኣቢሉ ኣብ መወዳእታ እታ ዓወት ናባይ ኮይና ማለት እዩ። ንቀዳደምቲ ሓቂ ተሓሽ ብጣዕሚ ብርቱዓት እዮም። ዝነዓቑ ኣይኮኑን፣ ግን ኣጋጣሚ ናይ መዓልቲ ጉዳይ ኮይኑ ኸዓ ኣነ ተዓዊተ ማለት እዩ። ምናልባት ኣብ ኣቐዲምካ ኣብ ድሕሪት ኢኻ ነርካ እሞ፣ ድሓር ኢኻ ንቕድሚት ወጺኻ መወዳእታ ዙርያታት። እንታይ ነይሩ እቲ ምስጢር ዓወትካ? ኣነ መጀመርታ መስርዐይ ድሕሪት እየ፣ ድሒረ ስለ ዝነበርኩ፣ ኣብቲኣ ሓደ ክልተ ሰለስተ ጅሮ ኸዓ ዋላ እውን ከርክቦም ኣይከኣልኩን ነይረ። ማስ ቁሩብ መኪናይ ምስ ረሰነት እያ ጽቡቕ ትኸይድ እምበር፣ ከይረሰነት ኮላ ብዙሕ ጽቡቕ ኣይትኸይድን እያ። ግን ግዛፈይ እንዳሓለኹ ክኸይድ ጸኒሐ፣ ምስ ረሰነትለይ ግን፣ ማስ ኣብ ኣንጎሎ ኸዓ፣ እንደ ኣነ እታ ሜላይስ ኣብ ኣንጎሎ እያ ነይራ እየ ዝብላ። ቁሩብ ኣብኣ ድፍር እብል ነይረ፣ ጌጋታት እውን እገብር ነይረ እየ። እሳ እያ ነይራ። ሕራይ፣ ምናልባት መብዛሕትኦም ተወዳደርቲ ናይ ወለዶም ሓድጊ ንምቕጻል ወይ ድማ ኣብ ስድራ ቤቶም ናይ መኪና ምውድዳር ልምዲ ዝጸንሖም እዮም እሞ፣ ምናልባት ንስኻ ኸ ኣብ ስድራ ቤትካ ናይ ፈለማ ዲኻ ዋላስ ናይ ወለድኻ ሓድጊ ንምቕጻል ኢኻ ተወዳድር ዘለኻ? ኣነ እኳ ኣብ ገዛና ካልኣይ እየ ዝገብር ዘለኹ። ምዕባይ ሓወይ ነይሩ፣ ፍናን ዝበሃል። እሱ እዩ ዝገብር ነይሩ መጀመርታ። እታ መኪና እውን ናቱ እያ። ንዕኡ ናቱ እየ ዝቕጽል ዘለኹ፣ ደድሕሪኡ ዝወጽእ ዝኸይድ ዘለኹ። ሕራይ፣ ምናልባት ኣብ ናይ መኪና ውድድር ደፋርን ፍርሒ ኣልቦን ኮንካ ምእታው ማዕረ ክንደይ እዩ ኣገዳሲ ንዓወት? ትሮፖ ምድፋር፣ ትሮፖ ምዕሻው እዩ። ማለተይሲ፣ ነብስኻ እንዳሓለኻ፣ መኪናኻ እንዳሓለኻ ክትዕወት፣ ማለትሲ ድፍረት ኣገዳሲ እዩ። ግን እቲ ዓሻ ድፍረት ዘይኮነስ፣ ጽቡቕ ድፍረት ምሽ ኣለካ። እዋ። ሕራይ ፋኑኤል፣ ካብቲ ዕለታዊ ንጥፈታት ናይ መኪና ምዝዋርን ኣብ ውድድር ምዝዋርን ዘሎ ፍልልያት እንታይ እዩ? ምናልባት ንተዓዘብቲ ሓፈሻዊ ስለ ትበለይ። ዋእ፣ ብጣዕሚ ዓቢ ፍልልይ እዩ። ኣብዚ ቀዳማይ ነገር ብዙሕ ሰብ ይርእየካ፣ ዓይኒ ሰብ ኣሎ ቀዳማይ፣ ማለትሲ ብዙሕ ይጥምተካ። ካልኣይ ድምጺ፣ ሻለካ ስፖርትን እቲ ኖርማል ላይፍን ሲ ሓደ ኣይኮነን። እዚ ብጣዕሚ ክብድ ይብል እዩ ኮርሶ። ከምቲ ኣብ ጽርግያ ንዝውረስ ኣይኮነን። ሕራይ፣ ምናልባት ውድድር መኪና ካብቶም ካልኦት ዓይነታት ስፖርት ምናልባት ንሓደጋ ቀረባ እዩ። ንስኻትኩም ግን እዚ እናፈለጥኩም ኣብ ውድድራት ትጽመዱ ኣለኹም እሞ፣ ማዕረ ክንደይ ፍቕሪ ስለ ዘለኩም ኢኹም ምስዚ መኪና እሞ ኸኣ እቲ ኣታዊኹም ንፈልጦ ትሕት ዝበለ እዩ እሞ፣ ማዕረ ክንደይ እቲ ፍቕርኹም ኣብዚ ውድድር ክትሳተፉ ዝገብረኩም ዘሎ? እዋእ፣ ሓቂ ዝሓይሽ፣ ብዛዕባ ኣታዊ ክንዛረብ ተኾይና፣ ኣታዊ እሞ ዜሮ እዩ፣ የብሉን ማለተይሲ፣ ነጥፍእ እምበር ኣይነእቱን ኢና፣ ሓቂ ምዝራብ። ግን ኣነ ካብ ንእሽቶ ቆልዓ ከለኹ መኪና ገለ ፈቱ ነይረ እየ። ስለዚስ ኣጋጣሚ ኸኣ ዝሓወይ ዝብለካ ዘለኹ እገብር ነይሩ። መኪና ግን ገዲፍዋ ኣጋጣሚ ምስ ከደ፣ ኣነ ኸኣስ ኣብ ገዛይ ኮላስ ንምንታይ ኢለ ኸኣ ኣተዓራርየ ጀሚረ ማለት እዩ። ኣጋጣሚ ጀመርኩ ኸኣ ጽቡቕ፣ ምስ ከድኩ ኸኣ ቀጺለዮ ማለት እዩ። ሕራይ፣ ከምቲ ኣቐዲመ ዝበልክዎ ናይ መኪና ውድድር ካብቲ ኣካላዊ ብቕዓት ዝሓትት ካልኦት ዓይነታት ስፖርት ፍልይ ዝበለ እዩ እሞ፣ ምናልባት ኣብ ግዜ ጸወታ ንመወዳድርትኻ ፍልልያት ክትፈጥረሎም ዝኽእለካ ብቕዓት ወይ ታክቲክ እንታይ እዩ ኣብ መኪና? ምናልባት ኣብ ብሽክለታ ምናልባት ምህዳም ክኸውን ይኽእል፣ ኣካላዊ ብቕዓትካ እዩ ዝሓትት። ኣብ መኪና ግን እንታይ ወሳኒ ነገር? እታ መኪና ድያ ወሳኒት ነገር ዋላስ ንስኻ ኣብቲ ኩነተ ኣእምሮ እውን ወሳኒ እዩ? ሕጂ ማለተይ ሓደ ጽቡቕ ዝዝውር መኪና ሕማቕ ዘላቶ ክኸይድ ኣይክእልን እዩ። ሓንቲ ጽብቕቲ መኪና ዘላቶ ኸኣ ሕማቕ ዝዝውር ከኣ ክኸይድ እውን ኣይክእልን እዩ። ስለዚ መኪና ትውስነካ እያ፣ ብጣዕሚ ትውስነካ እያ። ኣብ ርእሲኡ ኸኣ ንስኻ ኸኣ ምልከት መኪናኻ ኸኣ ወሳኒ እዩ ዝብል። ሕጂ ክልቲኡ ሲ ብሓንሳብ እዩ ዝኸይድ። ምናልባት ልምድን ተመክሮን ናይ ምዝዋር መኪና ኣብዚ ውድድር ማዕረ ክንደይ እዩ ሓጋዚ? ምናልባት ነዊሕ ተመክሮ ዘለዎ ሓደ ኣብ ምዝዋር ማለት እየ፣ ኣብ ውድድር ወጻኢ ናብ ውድድር ክኣቱ ከሎ ዝሕግዞ ረብሓ እቲ ኣብ ምዝዋር ዝጸንሖ ተመክሮ ማዕረ ክንደይ እዩ ሓጋዚ? ዋ፣ ብጣዕሚ እዩ ሓጋዚ። ማለት ሲ፣ ኣብ ከተማ ማለት ከይዘወርካ ናብዚ ክትመጽእ ሲ ኣለዎ ሜላታት። ሕጂ ንኣብነት መኪና ሕጂ ኣብ ከምዚ ሙሉእ ሙሉእ ፍሬን ኣይትጥቀምን ኢኻ። ማርሻ እንዳዝሓልካ ኢኻ ትኸይድ። ስለዚ ሲ ኣብ ጽርግያ ብዙሕ ከይዘወርካ ናብዚ ክትኣቱ ኣነ ብነፍሰይ ከቢድ እየ ዝብሎ። እንታይ ሲ ኣይከውንን ኢኻ። እዚ ንሪኦ ዝበዝሕ ግዜ ሓደጋታት ሲ ብኸምኡ ዝመጽእ ኮይኑ ይስማዓና ኣይውን። ሕራይ፣ ምናልባት እዚ ውድድር መኪና ኣብ ሃገርና፣ ብፍላይ ድማ ኣብ ኣፍሪቃ፣ ካብቶም ናይ ፈለማ ውድድራት ምዃኑ እዩ ዝግለጽ እሞ፣ እዚ ውድድር ካብዚ ዘለዎ ንኽዓቢ ንቐጻሊ ምናልባት እንታይ ትላቦ በዚ ኣጋጣሚ? ማለተይ ሲ፣ እንታይ እሞ፣ ዓቕምታት እዩ። እቲ ጥዑይ እኹል ባጀት ተዝረኽቡ ሓቂ ዝሓሽ ብጣዕሚ እዚኦም ፌደሬሽን ንፉዓት እዮም፣ ይጓየዩ እዮም። ምስቲ ዘለዎም ባጀት ገለ መለ ገለ የብሉ እዮም። ጀስ ኣብ ዝመጽእ ሲ ጥዑይ ባጀት ረኺቦም፣ ጥዑይ ጽርግያ፣ ካብ ኩሉ ጽርግያ። እዘን ሓንቲ መዓልቲ ጎማ ንገብረላስ ካልኣይ መዓልቲ ኮርሶ ንገብረላ ኣይንኽእልን ኢና። በርከ ተወዲኣ እያ። ሕጂ ሲ ኣብ ጽርግያ ኢና ገለ ከመዓይሹልና ገለስ እላቦ ኣነ ማለት እዩ። ሕራይ ፋኑኤል፣ ደጊመ የቐንየለይ፣ እንቋዕ ሓጎሰካ። ፈለማ እንቋዕ ሓጎሰካ። እስከ ድሕረ ባይታኻ ክንጅምር፣ ኣብዚ ቅድም ኣብዚ ውድድር ነበረካ ከመይ ነይሩ ድሕረ ባይታኻ? ክንደይ ሻዕ ተዓዊትካ ኣለኻ? ዳርጋ ኣርባዕተ ግዜ ተዓዊተስ፣ ሓንቲ 2019 ኣብ ባጽዕ ማለት እዩ፣ 2021 ናይ ኮሮና ድሕሪ ኮሮና ተባላሻትን ሞቶ ብድሕሪኡ ኸኣ ሰለስተ ግዜ ተዓዊተ ማለት እዩ። ጠቕላላስ ኣርባዕተ ግዜ ተዓዊተ፣ ዋላ ዝሓለፈት ቅድሚያ ነበረት ኣነ ወሲደዮ ማለት እዩ። ብምኽንያት በዓል ናጽነት ሎማዓንቲ ተኻይዱ ኣሎ ውድድር፣ ከመይ ነይራ ናይ ሎማዓንቲ? ተወዳደርቲ ከመይ ነይሮም? ጽቡቕ፣ ኖ፣ ኖ፣ ማለት ኩላ ግዜ ከምዚ እዩ። እቲ ጸወታት ጽቡቕ፣ ነንሕድሕድና ንተሓላሎ ኢና፣ ነንሕድሕድና ባዕልና ኢና ንተዓራሬን። ወላ ሓንቲ ከምዚ ዝተለዋጥስ የለን ማለት፣ ንሳ ኢኻ። ተዓዚበ መሲልካ፣ ከምዚ ካብ ፈለማ እንዲኻ ፈሊኻዮም ከይድካ፣ ትጸንሖም፣ ብፍላይ ኣብዚኣ ቅድሜና ዘላ መጥወይ ክትጥወ ከለኻ ትጸንሖም ነርካ፣ ስለምንታይ? እወ፣ ከምዚ ናይ ሓባር ስለ ዝኾነ እቲ ጸወታት ኣይራም፣ በይነይ እንድሕር ከይደስ፣ በቃ ኣኺሉ ኣብኣ ክትውዳእ ማለት እያ። መሊኽካዮም ወይ ዓብሊልካዮም ከይድካ? ላላ፣ ላላ፣ ከምኡ ይኮነን። ከምኡ ይኮነን። ክንደይ ትሃርም ነርካ? ኣብ ሰዓት ክንደይ ኪሎ ሜተር ፐር ሃወር ትኸይድ? 120፣ 130 ትሃርም ነይራ። ኣብዚ ስለምንታይ ክነውሕ? ላላ ኣይነውሕን ይኸውን እዩ። እንድሕር ነዊሕስ ፒሶነ ወይ ገለ መለስ ግድን እዩ ዝነኹለካ። በቃ ከምዚ ካብ 120 ንላዕሊስ ክትከይድ የብላን። እሞ ተኸበደት ከዓ 30 እምበረ ልዕሊስ ፒሶነ ገለ ነኹለካ እዩ ማለት። እሞ እቲ ውድድር ከዓ ነብሲ ወከፍ ዓመት ኣብ ክልተ ሻዕ ገለ እናተገብረ ይካየድ ኣሎ። ዝበራበር ዘሎ ኮይኑ ይስማዓና ኣነ። ከመይ ኣሎ ንስኻ ትብል? ውድድር ሕጂ እንታይ ኣብ ዓመት ሰለስተ ግዜ እንድዮም ዝብልዋ፣ ወርሒ 2፣ ወርሒ 5፣ ወርሒ 9 እያ ትበሃል። ሕጂ ከምዚ ከምኡ ተትቕፅል ፅቡቕ ነይሩ ማለት ነዚ ክርኢ ዝመፅእ ሰብስ ብዙሕ እዩ። ዋላ ኣብ ቲቪ ዝመሓላለፍ ኣሎ፣ ዋላ ኣብዚ ዝመፅእ ብዓብዩ ስርኢ ኢላ ክንዲ ምንታይ ይኾን ሰለስተ ግዜ ተትኾን ጠቕሊላ ፅቡቕ ነይሩ ማለት እዩ። እቲያ ወርሒ 2 ወርሒ ዋላ ከዓ ሓር ከዓ ካብ ዝወፃ ከዓ ተትገብሩልና ከምዚ መገሻታት ከምቲ ናይ ቀደም ንኸዶ ነበርና ኣብዚኣ ጥራሕ ኮይና ማለት እዩ። እሞ ውድድር ተበዚሑ ወፃኢታት ኣይብርትዓኩምን? እወ ኣሎ። እቲ ወፃኢታት እኮ ክሳራ እኮ እዩ። ንሰሊልና ኣይኮናን እኮ ንኣቱ ንስምዒት እዩ እምበረ ሰሊ እኮ ንኸስበሉ ነገር የለን። ንሕና ግን ንስምዒት ኢልካ እምበረ ብዙሕ ሰሊካ ተውፅእ። ሕጂ ነዚኣ እዚኣ ሞቶ ክዕርያስ ክንዲ ምንታይ ሰሊ ውፅኤላስ ኣነ እየ ዝፈልጦ። ካልኦት እውን ከምዚ ከማይ ማለት እዩ። ሕጂ እወ ኣሎ ዳ ክሳራታት ኣሎ፣ ግን እቲ ክሳራ ኣይረኣየካን እዩ። ከምዚ ሓጎስ ኣብዚ ጥራሕ እዩ ዝረኣየካ። ግብረ መልሲ ናይ ተዓዘብቲ ብቴሌቪዥን ክከታተልዎ ኣሎ ኣብ ዘሎ ድሕሪ ውድድር ቅድሚ ውድድር እንታይ ይብሉ? ዋ፣ ፅቡቕ ነገር ደው ኢሎም ገሊኦም እንቋዕ ሓጎሰካ ብሎኻ፣ ገለ ገለ ኸዓ ከምዚ ክንበካ ኢና ኢሎም ድህቡኻ ሰባት ኣለዉ። ሕጂ ንኣብነት፣ እዚኣ ጉልበት ድበሃል ይህብኒ። እዚኣ ኮምብላሴን ካስኮ እውን ክትወሃብ ኢኻ ገለ መለ ድበሉኒ ሰባትስ ኣለዉ። ሕጂ ከምዚ ካልኦት ግን ደዋፊልካ ሰባት እውን ኣለዉ ገለ መለ። ሕጂ ንዕኦም ደስ ይብሎም፣ ንዓኻ እውን ደስ ይብለካ። ከምኡ ድሕር ዝገብረልካ ሰብ ረኺብካስ ዋላ ንዓኻ ከዓ ትምዕብል ኢኻ ማለት እዩ። ምስግና። እሞ ኣብ መወዳእታ መዓልቲ ናጽነት እዩ ከዓ ዝካየድ ዘሎ ውድድርኩም እንታይ ትብሎ ናይ ዮሃና ተሃልዩ? በቃ ንዮሃና ክብሎም ቀዳምነት ኣቦይን ኣደይን ሕሪቲ ጎይትኦም መሓሪ ተኽለኣብ። ድሓሪ ሩፍታ ንእሽተይ ሓፍተይ ማለት እዩ። ወካልእ ኣሕዋተይ ኣለውኒ ዓበይቲ ቢናም፣ መድሃኔ፣ ወይና፣ ዮርዳኖስ፣ ምሕረት፣ መድሃኔ፣ ፍጹም፣ ሰሎሙን፣ መርሃዊ፣ ናትናኤል፣ ድሌት፣ ሳብሪን፣ ሳዋላ፣ ቤቱ፣ ሳዋላ። ነዚኦም ከዓ ሰላም ክብሎ ደሊ ማለት ኣውራ ከዓ ንቤታ ሓፍተይ ንእሽተይ ቆልዓ ኣላትኒ። ጽቡቕ ምስግና። ሰበይተይ ከዓ ምስ ወደይ ከዓ ኣብዝላ ራሄል፣ ራሄል ገብረ ህይወት ከዓ። ብሓጎሰካ ኣብ ዝቕጽል ጉዕዞ ዓወታን ሳልጦምን ኢልካ። ናይ ኣሃዱ ከዓ ኣለኒ ኣውራሶም። ቀዳምነት ንማእኸል ስልጠና ኣዛዚ ጀነራል ሮሞዳን ኣውልያይ፣ ብድሕሪኡ ኮነሬል ደበሳይ ጊደ፣ ሓላፊ ዓንደ ብርሃን ቴድሮስ ሌተናል ኮነሬል፣ ነተባይ ግርማይ ነተባይ ዝበሃል ምምሕዳር ናትና፣ እምባጋልያኖ ከዓ ብሓፈሽኡ፣ ተስፋ ጋብር፣ በዓል ጥልያን፣ ንዓይ ተሓባበሩን በዓል ሰጉዶ ዓድዋ ዝበሃል ኣለዉ፣ ንዓይ ተሓባበሩን ማለት እዩ፣ በዓል ተኽለ ማለት እዩ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ሕጂ ድማ፣ ሓንቲ ካብተን ሰለስተ ደቂ ኣንስትዮ ኣብዚ ውድድር ዝጸንሓ ቤተልሔም ፍጹም ኢና ሒዝናልኩም መጺና ዘለና። እዛ ተቐዳዳሚት ኣብ ናይ 1000 ሲሲ ጀመርቲ ሳልሳይ ተርታ፣ ዝሓዘት ብሉጽ ደረጃ ዝሓዘት ተቐዳዳሚት እያ። ራይ፣ ቤቲ መጀመርያ እንቋዕ ሓጎሰኪ። ውድድር ከመይ ነይሩ? ጽቡቕ ነይሩ። ቁሩብ ፈታኒ ነይሩ እቲ ጸወታ፣ ሓያላት ተቐዳደምቲ እዮም። ግን ደሓን ኢና ደድሕሪኦም ከድና ኸዓ ኣይሰኣንናን እታ ሳልሰይቲ ማለት እዩ። ራይ፣ እዚ ውድድር ናይ መጀመርያኺ ከም ምንባሩ መጠን ከመይ ተዋጺእክዮ? ብጣዕሚ ጽቡቕ። ቁሩብ ኣነ ተሃስየ፣ ፕሮቫ ኣይገበርኩን። ደሓር እታ መኪና ኣብዛ ክልተ መዓልቲ እየ ተላሚደያ፣ ግን ደሓን ኢኻ ነይሩ፣ ከምቲ ዝሓሰብክዎ ኣይኮነን ነይሩ። ራይ፣ ምናልባት ናብ ውድድር ንክትጅምሪ እንታይ ተባቢዕኪ? ምናልባት ንስኺ ሓንቲ ካብተን ጓል ኣንስተይቲ ኣብዚ ዘለዋ ሰለስተ ኢኺ እሞ፣ ምናልባት እንታይ ነይሩ እቲ ዝደፍኣኪ ሓይሊ ናብዚ ጸወታ ንክትኣትዊ? መጀመርታ ኣቦይ ማለት እዩ፣ ተቐዳዳማይ ናይ ሚለ ኳትሮ፣ ሚለ ትረ ስፔሻል ፍጹም ገረዝግሄር፣ እሱ ኸማን ክጻወት ጸኒሑ ኣብዚ። ብሳሉ እየ ናብዚ ደረጃ በጺሐ፣ እሱ ይዳልየለይ። መካኒካ ሴም ፍቕረ የሱስ ዘዳለውለይ መኪና ብጣዕሚ የመስግኖም። ካልኦት እውን ኣለዉ፣ ኩሎም ስድራ ቤተይ ኣጆኺ እዮም ዝብሉኒ፣ ንኩሎም ከመስግን እደሊ። ራይ፣ ምናልባት ንስኺ ሓንቲ ካብተን፣ ሓንቲ ምስቶም ደቂ ተባዕትዮ ተወዳዲርኪ ብሉጽ ደረጃ ዝሓዝኪ ኢኺ እሞ፣ ምስ ደቂ ተባዕትዮ ምውድዳር ከመይ ረኺብክዮ? ብጣዕሚ ጽቡቕ። ደሓር፣ ብርቱዕ መስለና ነይሩ፣ ግን ኣብ ናይ ሓይሊ ስለ ዘይኮነ፣ ዋላ ሓንቲ ኣብ ኮፍ ኢልካ ኢኻ መኪና ትዝውራ፣ ማዕሪኦም ምዃንና ኸዓ መረጋገጺ ማለት እዩ። ራይ፣ ምናልባት እዚ ውድድር ከም ናይ ፈለማ ውድድርኪ ከም ምዃኑ መጠን፣ ካብዚ ፋልማይ ውድድርኪ እንታይ ተመክሮ ቀሲምኪ ንቐጻሊ? ቁሩብ ኣብ ኣንጎሎታት እዝሕል ነይረ። ኣንጎሎታት ኣመሓይሸ ብሚለትረ ወይ ሚለ ኳትሮ ክድይብ ኣብ መጻኢ ማለት እዩ፣ ይሓስብ ኣለኹ። ኣብዚ ውድድር ምናልባት ካብ ናይ ዝሓለፈ ብዝተፈልየ ቁጽሪ ደቂ ኣንስትዮ እንዳበረኸ ይመጽእ ኣሎ እሞ፣ ዝያዳ ንኽበርኽ ወይ ንኽዓቢ፣ ቁጽሪ ንኽበዝሕ ኣብዚ እንታይ ትላበው በዚ ኣጋጣሚ እዚ? ኩላህና ደቂ 9 ወርሒ ኢና። ጓል ወዲ ዝበሃል ነገር የለን። ምናልባት ኣብ ናይ ሳይክል ጉያ ተዝኸውን እወ። እዚ ግን ኣብ ናይ መኪና እዩ፣ ኮፍ ኢልና ኢና፣ ብሓንጎልና ኢና ንዝውረን። ኣጆኽን ክብለን ንፈቱ። ብሓፈሻ ኣብ ኩሉ ሲሲ ከክልተ ሰሰለስተ ኣዋልድ ክህልዋ ከዓ ይላቦ ማለት እዩ። እሞ ኣብ መጻኢ ካብ ቤተልሔም ፍጹም እንታይ ኢና ክንጽበ? ምስ ሚለ ኳትሮ ዓወት የምጽእ ኸውን ካልእ ዋላ ሓንቲ። ናይ መወዳእታ በዚ ኣጋጣሚ እዚ ናይ ዋና መልእኽቲ ከተሕልፊ? መጀመርታ ንልዑል ፈጣሪ ክምስግን ዝደሊ፣ ድሕሪኡ ነቦይ ነደይን ብጣዕሚ ኣጆኺ ኣጆኺ እንዳበሉ 10 ግዜ ዝተባብዑኒ ማለት እዩ። ኣሕዋተይ ኩለን፣ ሓወይ ኣብ ኣዲስ ኣበባ ዘሎ ንብረት ሰዲድለይ የቐኒለይ ክብሎ ፈቱ። ካልእ፣ ኩሎም ፈተውተይን መቕረበይን ኣጆኺ ዝበሉምኒ ከመስግኖም። ኣቶ በየነ፣ እንኳዕ ሓጎሰካ። እንኳዕ ሓጎስ ሃብካ። ሕራይ፣ እስከ ፈለማ ውድድር ከመይ ጸኒዑ? ጽቡቕ እዩ ነይሩ። ዝኾነ ቁሩብ ጸገማት ነይሩ፣ ናይ ምግጫው ገለ ጸገማት ነይሩ፣ ምዕጻው ገለ ነይሩ። ደሓን እዩ፣ ሓፈሽኡስ ደሓን እዩ። ከም ዝበልካዮ ኣብ መንጎኻ፣ ኣብ መንጎ ኣሕመድ ከምኡውን ኣብ መንጎ ኣነስ፣ ስፖርታዊ ህልኽ ክረአ ጸኒሑ እሞ ምግጫውን ኣጋጢሙ ነይሩ፣ ቦታ ምቅይያር። እስከ ከመይ ነይሩ እቲ ኣብ መንጎ ስታሲዮን ዝነበረ ቅድድም? እወ፣ እቲ እንታይ ድዩ፣ ኣጋጠሚ እዩ። ኩሉ ሳዕ መኪና እንዲኻ ምቅድዳም መኪና ማለት ኣብ ሓደጋ ከም ዘሎ ክትቅበሎ ኣለካ እምበር፣ ኣብ ኣንጎሎ ኢና። ኣነ ብቕድሚት ነይረ፣ ከርክቡ ንኽብሉ ተጋጭና። ኣረ ጽቡቕ፣ ከም እንፈልጦ እስኻ ነዊሕ ዓመት ዘዊርካ ኢኻ እሞ፣ እዞም ተቓደምቲ በዓል ኣነስ ድማ ሓደሽቲ ተቓደምቲ እዮም። እስከ ብቕዓት ተቓደምትና፣ ብፍላይ ኣብቶም ንኣሽቱ ተቓደምቲ ከመይ ኣሎ ኢልካ ምገለጽካዮ? ብጣዕሚ ጽቡቕ እዩ ዘሎ። እቶም መንእሰያት እንዳዓበዩ እንዳዓበዩ ይኸዱ ኣለዉ። እቲ ዝገብርዎ ዘለዉ ለውጢ ከዓ ርኡይ ለውጢ የመዝግቡ ኣለዉ። ስለዚ መጻኢ ሲ ጽቡቕ ስያት ኣሎ ማለት እዩ። ጎኒ ጎኒ ናይ ተቓደምቲ ብቕዓት ከምኡ እውን እዚ ሃገራዊ ፌደሬሽን ውድድር ኣብ ምስራዕ ኣብዚ እዋን እዚ ኣብ ዝሓሸ ኣቃውማ ኣሎ ክበሃል ይከኣል። ኣብ ዓመት ሰለስተ ክልተ ውድድር ኣካይዳ ኣሎ እሞ እስከ ኣብዚ እንታይ ትዕዝብቲ ኣለካ? እወ፣ ሕጂ እንታይ ጸገም ናይ ቦታ ጸገማት ኣሎ፣ ናይ ግዜ እውን እቲ ንኽተዳልዎ ብዙሕ ጸገማት ስለ ዘጋጥም ክልተ ሰለስተ ግዜ ይግበር ኣሎ። ንዝመጽእ ግን ብዝሓሸ ክንውድቦ ተስፋ ኣለኒ። ኣብ ናይ መዋደሪ ቦታ ኸ፣ ኣብዛ ቦታ ናይ ተቓደምቲ ብዙሕ ስግኣት ኣሎ፣ ጽርግያ ብዙሕ ምቹእ ኣይኮነን ዝበሃል ርእይቶ ኣሎ እሞ እስከ ትዕዝብትኻ ኣብዚ እንታይ ይመስል? ሓቂ እዩ። ምኽንያቱ ኣብ ከተማ ንቀዳደም ነርና እንዲና፣ ጽቡቕ ቦታ፣ ምቹእ ቦታታት ነይሩ። ኣብዚ ግን ሓደ እቲ ጽርግያ ሕማቕ እዩ፣ ሓርፋፊ ጎማ ክልተ ውድድር ኣየግብረካን እዩ። ልሕስ እዩ ድብል፣ ኣብ ኩርባ ውዳእ እዩ፣ ቀልጢፉ እዩ ዝውዳእ። ስለዚ ዝሓሸ ወይ ጽርግያ ንመጻኢ ቅጥራን ጌርካ ልሙጽ ክግበር ኣለዎ። እንድሕር እቲ ናይ ከተማ ተሪፉ ብዝሓሸ ውድእ እሳይ ክግበር ኣለዎ ማለት ፍሉይ ቆላሕታ ክወሃቦ ኣለዎ። ሕራይ ጽቡቕ። ኣብ ናይ ጉዳይ ሽልማት እውን ኣዛራቢ ኣርእስቲ እዩ፣ እዚ ኩሉ ሻዕር ኣዛራቢ ዝኾን እሞ ኣብዚ ቐዝከ ጉዳይ ፌደሬሽን ብናትኩም ትዕዝብቲ እቲ ሽልማት ንምምሕያሹ እንታይ ሓሳብ ተቕርበሉ? እወ፣ ሕጂ እቲ ኣታዊታት እንዳወሓደ እንድዩ፣ እቲ ንዝመጽእ ግን እቲ ንጎማ ከማን ኣይኣክልን እቲ ሽልማት ድወሃብ፣ ንቐዳማይ ድወሃብ ሲ ኣዝዩ ውሑድ እዩ። ግን ጸገም ዘሎ ናይ ገንዘብ ሽግራት፣ ኣታዊና ብዙሕ ኣይኮነን። ሕጂ እተን መካይን ከዓ ወጻኢታት ብዙሕ እዩ ዝወፀን። ሕጂ ኩሉ እዚ ሽግራት ከም ዘሎ ግሉጽ እዩ። ንዝመጽእ እውን ንካትዓሉ ኢና። ንመጽእ ከዓ ብዙ ውጽኢት ጽቡቕ ክግበር ተስፋ ይገብር። ኣብዛ ናትኩም ዓይነት ካቴጎሪ ወይ እቲ ዓይነት ውድድር ናይ 1006 ብዙሕ ተቓደምቲ ዋሕዲ ነይርዎ እሞ እስከ ኣብ ቀጻሊ እዚ ቁጽሪ ንኽውስኽ እንታይ ርእይቶ ህልወካ ኸውን? እወ፣ እቲ ጸገም እንታይ እዩ? ሕጂ ናባና ፎርፈ ድሃቡ ኣለዉ። ክልተ ሰለስተ ሰባት ተመዝጊቦም ነይሮም። ኣብ መጨረሽታ እንታይ ከም ዘጋጠመ፣ ናይ ማኪና ነገር እምነት ብዙሕ ከተሕድረላ ኣይትኽእልን እንዲኻ። ተቐሪበ ኢልካ ትቕረብ፣ ኣብ መጨረሽታ ገለ ጸገማት ትመጽእ። ሕጂ እቲ ጸገም ዓቢ ዘሎ ግን እዘን መኻይን፣ ናይ 60 ናይ 70 ዓመት እየን። ሕጂ እተን ኣረገውቲ ማኪና ቸንቶ ዌንሰተ ጌርካ ዶ ውድድር ኣቶ ኮይኑ ግን ስምዒት ናይቶም መካኒክ፣ ደቂ መካኒክ፣ እሶም እዮም ዝቃለሱ ዘለዉ። ስለዚ ንዝመጽእ እውን ብዙሕ ግዜ ንዛረበሉ ኢና፣ እዚ ናይ ነጻ ቀረጽ ገለታት እንተትፍቀድ ነይሩ፣ ንውድድር ጥራሕ፣ ዝሓሻ መኻይን ስም ኣተዋ ነይረን። ዋላ እቲ ውድድር ምመቀረ ነይሩ። ምኽንያቱ ሲሰአን በበይነን፣ ሆርስ ፓወረን በበይነን እንዳቀራረብካ ኢኻ ዝኽየድ ዘሎ። ስለዚ ንመጻኢ ከምኡ ክሕሰበሉ ኣለዎ። ሕራይ በየነ ስምኦን፣ በዚ ውድድር በጋጣሚ በዓል ናጽነት ተኻይዱ እሞ እስከ ናይ ዮሃና ዕድል ክበካ ብመወዳእታ። እወ፣ ጽቡቕ እዩ እዚ ዕድል እዚ፣ እዚ ረኺብና ናጽነትና ተጓናጺፍና ከምዚ ኢልና ናይ ግንቦት ከምዚ ኢልና ከነብዕሎ ከለና ምስ ህዝብና ከምዚ ብጣዕሚ እዩ ደስ ዝብል። ቲቪ ኤረ ከኣ በዚ ትገብርዎ ዘለኹም ተቃልሕዎ ዘለኹም ብጣዕሚ ምስጋና ግብኣኩም። ሕራይ የቐኔልና ነቶ። ሓንቲ ዕድል፣ በዓልቲ ቤተይ፣ ዝፋን፣ ደቀይ፣ ልዋም፣ ዊንታ፣ ኣድያም፣ ሳሚ፣ ናተይ ቲፎዞ ዝኾኑ ምስጋና ይግብኦም። ቦን ኮምፕሊያኖ ዙፊ። ብወገና እንቋዕ ሓጎሰካ። እታ ዝነውሐት ቦታ ናይ እዚኣ ኣብ ሰዓት ክንደይ ኪሎ ሜተር ፐር ሃዋር ትኸይድ ንስኻ? 160 ክኸይድ ጸኒሐ፣ ኣብ መንጎ 160 ክኸይድ ጸኒሐ። ፈለማ መሪሕካይ ነይሩ ጊላይ፣ ድሒርካ ኢኻ ረኪብካዮ። ከመይ ነይሩ እታ ጸወታ ንዑም ኣብ ምርካብ? ወቁሩብ ጸገም ነይሩኒ ናይ ጎማ፣ ሕጂ እውን እታ ጎማ ኣብ ግምት ኣየእተናያን። ቀዳማይ መሪሑ ነይሩ፣ ቀዳማይ ተበጊሱ፣ ሓራ ኣብ መንጎ ምስ ሓለፍኩዎ ጎማ ስለ ዘበለ ኣንሸራቲተ፣ ክልተ ግዜ ኣንሸራቲተ። ብዝኾነ መንገዲ ግን ጽቡቕ ሰሊጥና ተዓዊትና ማለት እዩ። ዓሚ እውን ናይ ጎማ ጸገም ጌርካ ነርካ፣ እንታይ ጸገም ደኣ ሎሚ ዓመት ትድገመካ ዘላ? እወ፣ እቲ ጎማ ቁሩብ ናተይ ኣካይዳ ኣዘዋውራይ ቁሩብ ጸገም ኣለኒ ኮይኑ ይስምዓኒ። ምኽንያቱ ብድሪፍት ስለ ዝኸይድ ነቲ ጎማ እቲ ጽርግያ ከኣ ይበልዖ ኮይኑ፣ ለማጽ ስለ ዘይኮነ ይበልዖ እምበር ደሓን እቲ ጎማ ብዙሕ ሕማቕ ኣይነበረን። ሓደ ካብቲ ብድሆታት ናይዚ ውድድር ጂምካና ዝበሃል እንታይ እዩ? ተዓዛባይ ክፈልጦ ኸኣ። እንታይ ኢልካኒ? እቲ ብድሆታት ናይዚ ውድድር ኣብ ሓጺር ውድድር ምዃኑ፣ ተጠዋዋይ ምዃኑ ንዓኹም እንታይ ይብድሃኩም? እወ፣ ዝበዳህ እዩ። እዚ ናይ ሓንጎል ጸወታ እዩ። ምኽንያቱ እዚኣ ሓጻር ስለ ዝኾነት ኣብ ኩርባ ስለ ተርክበካ ክትምህር ኣይትኽእልን ኢኻ። ብዝኾነ መንገዲ ግን ነቲ ቴክኒክ ናይ ርእሲ ጸወታ እዩ። እዚ ናይ መኪና ጸወታ ክትብሎ ኣይትኽእልን ኢኻ። ኣብዚኣ ናይ ርእሲ ጸወታ እያ። ምኽንያቱ ኣብ ዘድልየካ ክትውንጨፍ ኣይትኽእልን እያ መኪና፣ ቀልጢፉ ኩርባ ስለ ዘርክበካ። ጽቡቕ ሙሉብርሃን ሰሎሙን፣ እሞ መወዳእታ ምስ በዓልቲ ናጽነት ኣተኣሲርካ ዮሃና ትብሎ? ዋእ፣ ዮሃና ንህዝቢ ኤርትራ፣ ዮሃና ንሓይልታት ምክልኻል፣ ዮሃና ንኹሉ ስድራ ቤት፣ ደድሕረይ ኩሉ ቲፎዞይ ከኣ ዮሃና ክብሎ ደሊ። ኤርትራውያን ኣትለታት ትማሊ ሰንበት ኣብ ዝተፈላለዩ ውድድራት ዓለም ደሚቖም። ኤርትራዊ ኣትለት ዑቕባይ ጸጋይ ትማሊ ሰንበት 27 ሚያዝያ ኣብ ፖርቱጋል ኣብ ዝተኻየደ ማራቶን ዳ ኢሮፓ ኣቬሮ ንውድድሩ ብ2 ሰዓትን 11 ደቂቕን 55 ካልኢትን ብምዝዛም ዕዉት ወርቂ መዳልያ ኮይኑ። ኣብዚ ውድድር ልዕሊ 3000 ዝበጽሑ ዝተፈላለዩ ኣትለታት ካብ ኬንያን ኢትዮጵያን ዓለምናን ተሳቲፎም። ካብዚኦም 2800 ዝበጽሑ ኣትለታት ነቲ ውድድር ክዛዝምዎ ኣይከኣሉን። እዚ ከምዚ ኢሉ እንከሎ፣ ውልዶ ትስፉው ኤርትራዊ ኣትለት ኣባል ክለብ ፍረ ጻዕሪ ሚኒስትሪ ሕርሻ ዝኾነ ሳይሞን ተስፋገርግስ፣ ትማሊ ሰንበት 27 ሚያዝያ ኣብ ህንዲ ኣብ ዝተኻየደ ውድድር 10,000 ሜትሮ ካልኣይ ደረጃ ሒዙ ብሉጽ ዓወት ኣመዝጊቡ። ኣትለት ሳይሞን ኣብዚ ምስ ብሉጻት ናይ ወርልድ ክላስ ኣትለታት ዘካየዶ ውድድር፣ ንውድድሩ ብ27:55 ግዜ ብምዝዛሙ ካልኣይ ደረጃ ክሕዝ በቒዑ። ነዚ ውድድር ኡጋንዳዊ ጆሽዋ ቺፕቸጎዩ ቀዳማይ ኮይኑ ተዓዊትሉ። ሃገራዊ ውድድር ሻምፒዮን ክለባት ኤርትራ ትማሊ ሰንበት ኣብ ስታድዩም ኣስመራ ብወግዒ ፈሊሙ። ሃገራዊ ፌደሬሽን ኩዕሶ እግሪ ኤርትራ ካብ 27 ሚያዝያ ክሳብ 18 ግንቦት ሃገራዊ ውድድር ኩዕሶ እግሪ ቻምፒዮን ክለባት ኤርትራ ደቂ ተባዕትዮ ሰሪዑ ከም ዘሎ ዝፍለጥ እዩ። እዚ ትማሊ ሰንበት ኣብ ስታድዩም ኣስመራ ዝፈለመ ሃገራዊ ውድድር ኣብ ከተማታት ኣስመራን ከረንን ዝካየድ ኮይኑ፣ ኣብ መንጎ ትሽዓተ ጋንታት ዝካየድን ክሳብ መፈጸምታ ድማ ክሳብ 40 ዝበጽሕ ጸወታታት ሰሪዑ ከም ዘሎን እውን ይሕበር። ኣብዚ ውድድር ዝሳተፋ ዘለዋ ምስ እንምልከት ድማ፣ ካብ ዞባ ማእከል ጋንታት ደንደን፣ ቀይሕ ባሕሪ፣ ኣልታሕሪር ከምኡውን ኣስመራ ቢራ ክኾና እንከለዋ፣ ካብ ዞባ ዓንሰባ ጋንታት ዓንሰባን ኣልሂላልን፣ ካብ ዞባ ደቡብ ጋንታ ዞባ ደቡብ፣ ካብ ዞባ ጋሽ ባርካ ጋንታ ዞባ ጋሽ ባርካ፣ ካብ ዞባ ሰሜናዊ ቀይሕ ባሕሪ ድማ ንጋንታ ኣፍዓበት ዝጥርንፍ እዩ። ነንሕድሕደን ተራኺበን ዘካየድኦ ጸወታ ኣብ ኣስመራ ስታድዩም ክካየድ መደብ ክተሓዘለን እንከሎ፣ ናይ ኣውዲቕካ ምሕላፍን ርብዕን ፍርቂ ፍጻሜን ፍጻሜን ድማ ኣብ ከተማ ከረን ክካየድ መደብ ኣሎ። ትማሊ 27 ሚያዝያ ሰንበት ኣብ ስታድዩም ኣስመራ እምበኣር ብወግዒ መጋረጅኡ ኣብ ዝቐንጠጠሉ ናይ መኽፈቲ ግጥማት ኣብ መንጎ ቀይሕ ባሕሪ ኣንጻር ጋንታ ዓንሰባ ቀዳማይ ጸወታ፣ ደንደን ኣንጻር ኣልታሕሪር ድማ ካልኣይ ጸወታ እዩ ተሰሪዑ ነይሩ። ቀዳማይ ጸወታ ቀይሕ ባሕሪ ኣንጻር ጋንታ ዓንሰባ ንቕድምን ድሕርን ጸወታ ዝዓብለለት ጋንታ ቀይሕ ባሕሪ ነቲ ጸወታ ተዓዊታትሉ። ቀይሕ ባሕሪ ካብ ኣቤል ወልደኢየሱስ ኣብ ሳልሳይን ኣብ መበል 19 ደቃይቕን ቅድሚ ዕረፍቲ፣ ካብ ቤንሁር ጣዕመ ድማ ኣብ መበል 64 ደቂቕ ድሕሪ ዕረፍቲ ሰለስተ ሸወታት ብምምዝጋብ 3 ብ0 ተዓዊታትሉ። ብሉጽ ተጻዋታይ ድማ ንክልተ ሸወታት ዘመዝገበ ኣቤል ወልደኢየሱስ እዩ ተሸሊሙ። ድሕሪ ጸወታ ምስ ኣሰልጣኒ ቀይሕ ባሕሪ ኤርምያስ ተወልደን ጋንታ ዓንሰባ ሱሌማን ሳልሕን ኣብ ዝገበርናዮ ሓጺር ዕላል ክንሰግር ኢና። ኣሰልጣኒ ቀይሕ ባሕሪ ኤርምያስ ተወልደ ኣብ ዝሃቦ መግለጺ፣ ሕጂ ክልተ ነገር እዩ። እንታይ እዩ? እዚ ሓደ ጽቡቕ ጎኒ፣ ምናልባት እቲ ጸወታታት ናይ ሃገርና ኣብ ሰሙን ሓንቲ መዓልቲ ኢና ንጻወት ናይ ዞባ ማእከል ቻምፒዮን። ሕጂ ናይ ተጻወትና ኢንዱራንስ ወይ ከዓ ብቕዓት ናይ ተጻወትና ብቐሊሉ ኣይትግምግሞን ኢኻ። ሰሙን ሙሉእ ሪካቨሪ ገይሮም ድሕሪ ሰሙን እዮም ዝጻወቱ ዘለዉ። እዚ ሰለስተ ሰለስተ ጸወታ ግን ማዕረ ክንደይ በዳሂን ከቢድን ምዃኑ ኣሚንና፣ ወይ ተጻወትና እውን ማዕረ ክንደይ ምድላዋት ከም ዘድልዮም ነብሶም፣ ኣብ ነብሶም እውን ብዙሕ ዝተርፎም ከም ምዃኑ ወይ ከዓ ብዙሕ ዝተርፎም ከም ዘሎ ፈሊጦም ኣሚኖም ብሕጂ ብዙሕ ስራሕ ጽበዮም ከም ዘሎ ንኽፈልጡስ ዓቢ ሓጋዚ ነገር እዩ። ምናልባት እንታይ እዩ ሕጂ እዚ፣ ከምዚ ኣይጽላእን እዩ። ኣይጽላእን እዩ። እንታይ ድዩ ጸሊኡ? ከም ዝበልኩኻ ስጋብ 40፣ 50 ዝኾኑ ጸወታት ጌም ኣብ ሓደ ዓመት ክንጻወት ኣለና፣ ግቡእና እዩ። እዚ ኣይነበረን፣ ኣይተለመደን። ሕጂ ግን ልምድ ኣሎ። ምናልባት ሕጂ ግን ንገለ ጋንታታት ስኳድ ዘለወን ጋንታታት ነዚ ጸወታ እዚ ኣገዳሲ ወሳኒ እዩ። ነታ ስኳድ ዘይብልና ተፃወትቲ እውን ምናልባት ሕጂ ምስቲ ናትና ንሕናስ ዓቕሚ ተፃወቲ ሒዝና ዘለና 20 ተፃወቲ ኢና ሒዝና ዘለና። ሕጂ ሰለስተ ሰለስተ ምዃን ተፃወቲ ሎሚ ተሃርምካ ተፃዋታይ ድሕሪ ክልተ ፀወታስ ኣይረክበካን እዩ። እዚታት እዩ ምናልባት ንህሰ ኮይኑ ዝስምዓኒ። እግዚኣብሔር ተሓወሶ ከይተሃረምና ነቲ ብምልኡ ፀወታታት ክንብድሆ ናይ ብሓቂ ኣብ ምድላው ኣለና ማለት እዩ። ቅድሚ ሕጂ እውን ሊግ ኤርትራ ኣብ ተኻይደሉ እዋን ኣርባዕተ ግዜ ተኻይዱ፣ ኣርባዕተ ግዜ ቀይሕ ባሕሪ ወሲዳቶ። እቲ ታሪኽ ክውስኽ ኣለዎ፣ ታሪኽ ናትና እውን ሕጂ ገለ ዝፅሕፈሉ መገዲ ክፍጠር ኣለዎ ዝብል ሓሳብ ኢና ሒዝና። ከም ኣሰልጣኒ ኣነ ሕጂ ኣብ ሊግ ኤርትራ ኣይተሳተፍኩን ምስ ቀይሕ ባሕሪ፣ ኣብ ቻምፒዮንስ ዞባ ማእከል ግን ተሳቲፈ እየ። ኣርባዕተ ዋንጫ ወሲድና ኣለና። ሕጂ ኣብዚ ከዓ ንገለ ታሪኽ ንምፅሓፍ ዓቢ ምድላዋት ምድላው እዩ ዘሎ። ኣብ ተፃወተይ እውን ከምኡ ዓይነት ሪከርድ ንምምፃእ ወይ ከዓ ታሪኽ ንምፅሓፍ ከዓ ብግቡእ ተዳልዮም እዮም ተቐሪቦም ዘለዉ። ብፍላይ እታ ናይ ዓሚ ዋንጫ ከዓ ብዙሕ እንድያ ኣሕሚማትና። ናይ ብሓቂ ሎሚ ዓመት እውን ከምኡ ዓይነት ጌጋታት ንኸይድገም ንዑ ጌጋና ሸፊንና ገለ ስራሕ ንሰርሓሉ መገዲ ኣብ ምድላው ኢና ዘለና ማለት እዩ። ኣሰልጣኒ ጋንታ ዓንሰባ ሱሌማን ሳልሕ እውን ብግዲኡ፣ ኣነ ንፈለማ ግዜ ኣብዚ ሻምፒዮን ክለባት ኣሰልጣኒ ምዃነይ እዚ ንዓይ ማራ ብዙሕ እንታይ ሽሙ እዩ። ንሕና ክለብ ጋንታ ዓንሰባ ልከ ድሕሪ 20 ዓመት እቲ ሻምፒዮን ኣብ ዞባ ዓንሰባ ወሲድና። ብስኣን ሽግር ባጀት ዶ ገለ ኢልካ መዓ ሽግር እኒሄ ነይሩ። ድሕሪ 20 ዓመት ኣብዚ ምብጻሕና ንሕና እቲ ቀዳማይ ከመይ ጌርና ዝያዳ ካብተን ክለባት ናይ ዞባ ማእከል ዋላ ካብ ካልኦት ዝያዳ ካብኦም ተመክሮ ክንወስድ እዩ እቲ ቀዳማይ ዕላማ። ከመይ ጌርና ተጻወቲ ካሊእ ኣብዚ ከም ክተርፉ እቲ ቀዳማይ ዘሎ ምንታይ ኣብቲ ናይ ዞባታትና ድሕሪ ሪኢኻ ቁሩብ ድኽመታት ናይ እንታይ ኣሎ? ናይ ባጀት ኣሎ። ሕጂ ምስዚ ናይ ባጀት ድሓን ነኪስና ንኸይድ ኣብዚ ከመይ ጌርና ምስዞም ዓበይቲ ጋንታታትና ደንደን ትኹን ቀይ ባሕሪ ኣተሓሪር ኩሉ ኣብ ዘለና ጋንታታት ከመይ ጌርና ሓደ ክልተ ሰለስተ ንትርፍ እዩ እቲ ቀዳማይ ዕላማና። ተጻወትና ሕጂ ና ልክዕ ምስ ዘለና ሕጂ ምስ በዓል ጋሽ ባርካ ገለ ኣለና ልክዕ ቀሊል ቀሊል ኣይኮነን። ካልኣይ ጸወታ ኣብ መንጎ ናይ ዝሓለፈ ዓመት ጎብለል ዝውድድር ዝኾነት ደንደን ኣንጻርታ ኣብ 2006ን 7ን ነዚ ውድድር ዝተዓወተትሉ ጋንታ ኣልታሕሪር እየን ተራኺበን። ኣብዚ ብወገን ክልቲአን ጋንታ ሰሓቢ ጸወታ ዝተረኣየሉ ግጥም ኣብ ናይ ቀዳማይ እብረ ጸወታ ጥንቃቐ ዝተሓወሶ ብዘይ ሸቶ ክዛዘም እንከሎ፣ ኣብ ካልኣይ እብረ ጸወታ ግን እታ ኣብዛ ግጥም ንሸቶ ክኾና ዝነበረን ዕድላት ዘባኸነት ደንደን ዘይኮነት ጋንታ ኣልታሕሪር ኣቐዲማ ሸቶ መዝጊባ። ድሕሪ ሓደ ሰዓት ልዳት ደንደን ተኸፊቱ፣ ካብ ናይ መኣዝን ቅላዕ ዮናታን ተኸስተ ኣብ መበል 61 ደቂቕ ብርእሱ ሃሪሙ ብጸግዒ ናይ የማናይ ልዳት ዘመዝገባ ሸቶ ንኣልታሕሪር ኣብ መሪሕነት ኣቐሚጣ። እዛ ዝተመዝገበት ሸቶ ዘይትጽቢታዊት ዝኾነቶም ተጻወትቲ ደንደን ንምሕዋያ ኣብ ሸበድበድ ኣተው። ኣብ መበል 65 ከምኡ እውን 75 ደቓይቕ ካብ ደንደን ዝተፈተና ዓንዲ ልዳት ሃሪመን ዝተመልሳ ኳዕሳሱ ዝነኣዳ ነይረን። ረስኒ ደንደን ካብቲ ዝጸንሖ ከም ዝወሰኸ፣ ከም ውጽኢቱ ድማ ኣብ ማእከል ሜዳ ዝተፈጥረ ዕግርግር ምስክርነቱ ሂቡ እዩ። ኣካፋል ደንደን ናሆም ታደሰ ምስ ኣመዝጋብ ሸቶ ኣልታሕሪር ዮናታን ተኸስተ ኣብ ጸወታ ስለ ዝተጋራጨው ምስሕሓብ ፈጢሩ ኣብ ወንበር ተቐየርቲ ክልቲኤን ጋንታ ዝነበሩ ተጻወትትን ኣካየድቲ ኣካላትን እውን ስቕ ኣይበሉን። ንዝተፈጥረ ምስሕሓብ ተጸንቢሮሞ ኣብ ማእከል ሜዳ እምባጋሮ ተፈጥረ። ማእከላይ ዳኛ ሄኖክ ተኽለሚካኤል ነዚ ተርእዮ ከህድኦ ፈቲኑ፣ ጸወታ ድማ ን3 ደቓይቕ ደው ክብል ክኢሉ። ድሕሪዚ ጸወታ ቀጺሉ፣ 4 ደቓይቕ ንምዱብ ግዜ ክዛዘም ምስ ተረፎ፣ ሴም ተኪኤ ናይ ደንደን ብጸወታ ዝተሃንጸት ኩዕሶ ምስ ሰኪዔት ጸንቢርዋ። ውጽኢት 1 ብ1 ድማ ተዛዚሙ፣ ነጥቢ ተማቒለን ወጺአን። ብሉጽ ተጻዋታይ ድማ ካብ ጋንታ ደንደን ሴም ተኪኤ ተሸሊሙ። ድሕሪ ጸወታ ኣብ ዝነበረ መግለጺ፣ ኣሰልጣኒ ጋንታ ደንደን ሳምሶም ሃብተሚካኤል ኣብ ዝሃቦ መግለጺ፣ ዕላማና እቲ ናይ ዓሚ ክብሪ ቻምፒዮን ዝወሰድናዮ ክለባት ንምዕቃብ እዩ። እሱ ኢልና ኢና ተዳሊና። ሕጂ እውን እስካዕ እቲ መወዳእታ ፋልማይ ጸወታ እዩ። በዚ ንስምብደሉ ኣብነት የብልናን። ንሕና ግን ዝረኸብናዮ ዕድላት ዘይምጥቃም እዩ ኣብዚ ክሰይ ኣቲና። ክኣትወካ ምዃኑ ዝተጠቀምካሉ እንድሕር ዘይተእቱ ኮይንካ፣ ቅድሚ ካምቢያ ጥራሕ ውዳት ኳዕሳሱ ሮሜል ዓብዱ፣ ሜሮን ኣለም ተሰሓታ ነይረን እየን። እሱ ዘይምእታው ናይ ንዓና ነቲ ጸወታ ቀይርዎ። ብድሕሪኡ እውን ስሒትና ኢና። ካልእ ኣብቲ ናይ ግዜ ዝበልካዮ ትኽክል እዩ። ዝጠፍአ ዝባኸነ ግዜ ብዙሕ እዩ። ዳኛ ስለምንታይ 4 ደቂቕ ገይሩ ንዓይ እውን ኣይተረድኣንን፣ ተቃውሞ ነይርና እዩ። እቲ ግዜ ኣይተዋሓጠልናን። ሕጂ ከማን በዚ ንስምብደሉ ኣብነት የለን። ደንደን ኣብ ናይ ኩሉ ዋናጩ ዝግበር ውድድራት ንኩሉ ዕላማ እሱ እዩ፣ ዋንጫ ምልዓል እዩ። በዚ ናይ ሎማዓንቲ ውጽኢት ከይተሰናበድና ንቐጻሊ እቲ ጉድለታትና ኣሪምና ክንመጽእ ኢና። ናይ ሎሚ ውጽኢት ግን እቲ ጎል ዘይምእታው እዩ እዚ ኩሉ ሓደጋ ኣምጺልና ዘሎ። ካብዚ ናይ ሎማዓንቲ ዝነበረ ጌጋ ኣብ ናይ ቀይሕ ባሕሪ ጉድለትና ኣሪምና። ቀይሕ ባሕሪ ዓባይ ክለብ እያ፣ መወዳድርትና ኢና። ክሳብ ሕጂ ኣብቲ ውድድር ዳርጋ ኣብ ክልቴና እዩ ዘሎ። ንቀይሕ ባሕሪ ኣኽቢርና ክንመጽእ ኢና። ተጻወተይ ግን ካብዚ ናይ ሎማዓንቲ ሪካቨር ገይሮም ከመይ ገይሮም ምስ ቀይሕ ባሕሪ ኣብ ውጽኢት ንምለስ ዓቢ ስራሕ ይጽበየና ኣሎ። ኣሰልጣኒ ጋንታ ኣልታሕሪር ዮራን ኪዳነ እውን ብግድኡ፣ እዚ ዓመት እዚ ክንጅምሮ ከለና ኣትሒዝና ኢና እታ ጋንታ ብዝተኻእለና መጠን ፍልይቲ ክንገብራ ኢልና ፈቲና ማለት እዩ። ሕጂ ሎማዓንቲ ኣንጻር ደንደን ስለ ዝኾነ ፍልይቲ ከለ ኮይናስ ኣይኮነትን ማለት እየ። ኩሉ ሻዕ ምስ ደንደን ኣብ ተጻወትናዮ ሰዓት ጀለስ እውን ኣሎ ኣብዚኣ ሕማቕ ተጻዊትና ኣይንፈልጥን ኢና። ሰኣን ንኣሹ ንኣሹ ጌጋታት ማለት እዩ። ከምዚ ሕጂ እውን ሓንቲ ጎል ዝኣተወትና ማለት እዩ። ኮሚታት ነገራት ገሊኦም ዝረኽቡና ምስ ደንደን ክትጻወት ከለኻ ከኣ ንባዕሉ እንታይ ኣሎ ንዓይ ከም ኣሰልጣኒ ዘን ንተጻወተይ ከኣ ከም ተጻወቲ ዓቢ ተመክሮ እዩ ማለት ኣነ ናይ መጀመርያ ሓደ ዓመት ከማን ኣይገበርኩን ኣለኹ ኣብዚ ምስልጣን። ተጻወተይ ከኣ ከምኡ ዓይነት እዚ ዓይነት ታክቲካል ኣጻውታ ገለ ንምልማድ ከማን ስቲል ናው ግዜ የድልዮም እዩ። ሓደ ዓመት ኣይገበሩን ኣለዉ። ስለዚ ምስ ኩሉ ነገር ርኢኻ ምስ ደንደን ክትጻወት ከለኻ ፍሉይ ዓይነት ኣጻውታ ሒዝካ ክትመጽእ ኢኻ ትደሊ። ፍሉይ ነገር ክትገብር ኢኻ ትደሊ። ብዝተኻእለና መጠን ኣብ ዝሓለፈ ሰለስተ ጸወታታት ገለ ከምዚ ጀለስ ዝበሎ ብዙሕ ግዜ ስዑርና ነይሮም፣ ግን ብዝተኻእለና መጠን ነሸግር ነሸግር ነይርና። ኣብዚ ናይ ሎማዓንቲ ግን ከምዚ ኣብ ሻምፒዮን ክለባት ዶንጊና ምእታውና ሓደ፣ ካልኣይ ኣብቲ ስኳድ ናትና ብዙሕ ጸገም እዩ ዘሎ። ንኣብነት ወላ እቲ ቁጽርና ተሪኢኻዮ ሓደ ሰብ ወይ ክልተ ሰብ ምስ ቀየርካ ካብኡ ንላዕሊ ክትቅይር ኣይትኽእልን ኢኻ። እቲ ስኳድና ጎደሎ እዩ። ሕጂ ምስ ኩሉ ነገር ርኢና ነቲኦም ዘለውና ተጻወቲ ሓደ ክንዲ 10 ኮይኖም ነዛ ጸወታ ክወጽዋ ከም ዘለዎም ጥራይ እቲ ናትና መምርሒ ነይሩ። ብዝተኻእሎም መጠን ከኣ ክገብሩ ዝደልዩ ተባዓት ከምዚ ንለውጢ ዝሰርሑ ብሉጻት ተጻወትቲ ኣለዋ ጋንታና። ዛትስ ዋይ ከኣ ከምዚ ዓይነት ውጽኢት ወይ ከምዚ ዓይነት ጸወታ ኩሉ ሻዕ ኢና ንጻወት ማለት እዩ። እዛ 2006 ገለ ዝበልኩሞ ኣነ ተጻዋታይ ነይረ ናይ ኣልታሕሪር። ዋንጫ እንታይ ማለት እዩ ጽቡቅ ገይረ እየ ዝፈልጦ። እዘን እቲ ዝነበርኩዎ ኣሰልጣኒ ኮይነ ክደግሞ ኣለኒ ኢለ እየ ምስዚኦም ተጻወተይ ተረዳዲእና ናብዚ ቻምፒዮን ኣቲና ኣለና። እዚ ማለት ግን ክኸውን ይኽእል ዘይክኸውን ይኽእል ማለት ደንደን ዓባይ ጋንታ እያ፣ እዘን ቀይሕ ባሕሪ ዓባይ ጋንታ እያ። እታ ወሳኒት ነገር ኣብዚ ሕጂ ግን ሸሞንተ ጸወታ ድሮን ስለ ዝኾነ ናብተን ኣርባዕተ ከመይ ጌርና ንኣቱ እዩ መጀመርያ ማለት እዩ። ናበን ክንኣቱ ሎማዓንቲ ጽቡቅ ኣጋጣሚ ኮይኑ ምስ ዓባይ ጋንታ ነጥቢ ተማቒልና ወጺና ኣለና። ኣብ ሓሙስ ምስ ቀይሕ ባሕሪ ኣለና። ኣብኡ እውን ኳልኩሎ ጌርና ንሓልፎ ነገራት ክህሉ እዩ ማለት እዩ። ብድሕሪኡ እቲ ቀዳማይ ሚሽንና ርግጸኛ እየ ናይ በዓል ደንደን እውን ከምኡ እዩ። ናብተን ኣርባዕተ ምእታው እዩ። ብድሕሪኡ እቲ ሽዑ እቲ ምዕዋትን ዘይምዕዋትን ዝመጽእ ማለት እዩ። ሕጂ ንለውጢ እዩ፣ ብዘይ ቀልዓለም ንለውጢ እዩ። ከምዚ ከነመኽኒ ገለ ኣይንደልን ኢና። ስኳድና ጎደሎ እዩ፣ ምኽኒት ኣይኮነን። ሓቂ እየ ዝነግር ዘለኹ ማለት እየ። ከመኽኒ ኢለ ኣይኮንኩን። ካብ 13 ተጻወትቲ ንላዕሊ የለውን ኣብዚ ምሳና ማለት እዩ። ግን ከኣ ኣይነመኽንን ኢና። ስጋዕ እታ ደላትና መጨረሻ ክንቃለስ ኢና። ዘን ንለውጢ ከኣ ክንጋደል ኢና ማለት እዩ። ብጨንፈር ሚኒስትሪ ትምህርቲ ዞባ ማእከል ዝተወደበ ቅነ ስፖርት ተምሃሮ ዞባ ማእከል ኣብያተ ትምህርቲ ደርማስ ብልጹግ መጻኢ ብዝብል ቴማ ተኻይዶም። ብጨንፈር ሚኒስትሪ ትምህርቲ ዞባ ማእከል ዝተወደበ ቅነ ስፖርት ተምሃሮ ዞባ ማእከል ኣብያተ ትምህርቲ ደርማስ ብልጹግ መጻኢ ብዝብል ቴማ ካብ ሓሙስ ንተኸታታሊ ሰለስተ መዓልታት ዝተኻየደ ግጥማት ኩዕሶ እግሪ፣ ኩዕሶ መርበብን ሰደቓ ቴንስን ባድሚንተንን ግጥማት ተኻይዶም። ኣብቲ ብቐዳም ኣብ ዝተኻየዱ ናይ ደረጃን ዋንጫን ግጥማት ዝተረኸበ ውጽኢት ነዚ ይመስል። ኣብ ኩዕሶ እግሪ ደቂ ኣንስትዮ ሓላይ ንባርካ 1 ብ0፣ ሓርነት ንቀይሕ ባሕሪ 6 ብ5 ብፍጹም ቅላዕ ክትረትዓ ክኢላ። ኣብ ደቂ ተባዕትዮ ድማ ኣስመራ ሓፈሻዊ ንሓላይ 1 ብ0 ብዝኾነ ውጽኢት ተዓዊተናለን። ኣብ ውድድር ኩዕሶ መርበብ ደቂ ኣንስትዮ ማይ ነፍሒ ንባርካ 3 ብ0፣ ኢሳቅ ተወልደ መድህን ንሓርነት 3 ብ0፣ ኣብ ናይ ደቂ ተባዕትዮ ድማ ርእሲ ዓዲ ንኢሳቅ ተወልደ መድህን 3 ብ2፣ ባርካ ንደንበ ሰምበል 3 ብ1 ረቲዐነን። ኣብ ውድድር ኩዕሶ ሰኪዔት ደቂ ኣንስትዮ ደንበ ሰምበል ንልምዓት 36 ብ33፣ ባርካ ንሰማእታት 56 ብ49 ከሰንፈን እንከለዋ፣ ብደቂ ተባዕትዮ ድማ ቀይሕ ባሕሪ ንእምባሃራ 89 ብ57 ረቲዓታ። ብዝተረኸበ ውጽኢት መሰረት ኣብ ኩዕሶ እግሪ ደቂ ኣንስትዮ ቀዳመይቲ ሓርነት፣ ካልኣይቲ ቀይሕ ባሕሪ፣ ሳልሰይቲ ልምዓት ዕዉታት ኮይነን። ኣብ ውድድር ኩዕሶ መርበብ ደቂ ኣንስትዮ ቀዳመይቲ ኢሳቅ ተወልደ መድህን፣ ካልኣይቲ ሓርነት፣ ሳልሰይቲ ማይ ነፍሒ፣ ብደቂ ተባዕትዮ ድማ ቀዳመይቲ ባርካ፣ ካልኣይቲ ደንበ ሰምበል፣ ሳልሰይቲ ርእሲ ዓዲ። ኣብ ውድድር ኩዕሶ ሰኪዔት ደቂ ኣንስትዮ ቀዳመይቲ ባርካ፣ ካልኣይቲ ሰማእታት፣ ሳልሰይቲ ደንበ ሰምበል፣ ብደቂ ተባዕትዮ ድማ ቀዳመይቲ ሰማእታት፣ ካልኣይቲ ባርካ፣ ሳልሰይቲ ቀይሕ ባሕሪ ኮይነን። ኣብ ውድድር ሰደቓ ቴንስ ማእከላይ ደረጃ ደቂ ኣንስትዮ ቀዳመይቲ ሰሲና ኢዮብ ባሕቲ መስከረም፣ ካልኣይቲ ህያብ ሳሙኤል ባሕቲ መስከረም፣ ሳልሰይቲ ድባብ ዮናስ ፍረሰላም። ኣብ ውድድር ሰደቓ ቴንስ ማእከላይ ደረጃ ደቂ ተባዕትዮ ቀዳማይ ኣሮን በኹረጽዮን ማይ ተስፋ፣ ካልኣይ ኣቤል ኪዳነ ደንበ ሰምበል፣ ሳልሳይ እሰይ ኣዘዞም ባሕቲ መስከረም። ኣብ ውድድር ሰደቓ ቴንስ ካልኣይ ደረጃ ደቂ ኣንስትዮ ቀዳመይቲ ሙዚት ሃብተማርያም ባርካ፣ ካልኣይቲ ራሄል ሳሙኤል ባርካ፣ ሳልሰይቲ ዮሳን ተኸስተ ባርካ። ኣብ ውድድር ሰደቓ ቴንስ ካልኣይ ደረጃ ደቂ ተባዕትዮ ቀዳማይ ሴም ተስፋኣለም ቀይሕ ባሕሪ፣ ካልኣይ ዮስያስ ሰለሙን ቀይሕ ባሕሪ፣ ሳልሳይ ኢዮቤድ ሚካኤል ደንበ ሰምበል። ኣብ ውድድር ባድሚንተን ማእከላይ ደረጃ ደቂ ኣንስትዮ ቀዳመይቲ መርየም መሓመድ ብርሃን ሓርበኛታት፣ ካልኣይቲ ኢለኒ ከሰተ ሓርበኛታት፣ ሳልሰይቲ ሓያት ኢብራሂም ሓርበኛታት። ኣብ ውድድር ባድሚንተን ማእከላይ ደረጃ ደቂ ተባዕትዮ ቀዳማይ ቅዱስ ዮናስ ሞዴል፣ ካልኣይ ኤልሻዳይ ዓወት፣ ሳልሳይ ኣሚናዳብ ኣበበ ፊንላንድ። ኣብ ውድድር ባድሚንተን ካልኣይ ደረጃ ደቂ ኣንስትዮ ቀዳመይቲ ሆሳእና ዳዊት ባርካ፣ ካልኣይቲ ደሊና ሲቪል ሰማእታት፣ ሳልሰይቲ ሊንዳ ከሰተ ባርካ። ኣብ ውድድር ባድሚንተን ካልኣይ ደረጃ ደቂ ተባዕትዮ ቀዳማይ ራእይ ዮናስ ሰማእታት፣ ካልኣይ ነቢ ኢሳያስ ደንደን፣ ሳልሳይ ኤቨን ኤዘር ሙሴ ደንደን። ጎብለል ኣብያተ ትምህርቲ ዝኾና እዘን ዝስዕባ እየን። ኣብ ሰደቓ ቴኒስ ማእከላይ ደረጃ ደቂ ኣንስትዮ ቤት ትምህርቲ ባሕቲ መስከረም፣ ብደቂ ተባዕትዮ ሰደቓ ቴኒስ ማእከላይ ደረጃ ባሕቲ መስከረም፣ ኣብ ውድድር ሰደቓ ቴኒስ ካልኣይ ደረጃ ደቂ ኣንስትዮ ቤት ትምህርቲ ባርካ፣ ኣብ ውድድር ሰደቓ ቴኒስ ካልኣይ ደረጃ ደቂ ተባዕትዮ ቀይሕ ባሕሪ፣ ኣብ ውድድር ባድሚንተን ማእከላይ ደረጃ ደቂ ኣንስትዮ ሓርበኛታት፣ ኣብ ውድድር ባድሚንተን ማእከላይ ደረጃ ደቂ ተባዕትዮ ዓወት፣ ኣብ ውድድር ባድሚንተን ካልኣይ ደረጃ ደቂ ኣንስትዮ ባርካ፣ ኣብ ውድድር ባድሚንተን ካልኣይ ደረጃ ደቂ ተባዕትዮ ደንደን። ኩሎም ዕዉታት ተምሃሮን ኣብያተ ትምህርትን ዝተዳለወሎም ናይ ዋንጫን መዳልያን ሽልማትን ዕጥቅን ራኬትን ካብ ኢድ ዝተፈላለዩ ሓለፍትን ዕዱማት ኣጋይሽን ሽልማቶም ተቐቢሎም። ናይ መዛዘሚ ቀዳም 3 ግንቦት ኣብ ስታድዩም ኣስመራ ብግጥማት ኩዕሶ እግሪ ደቂ ተባዕትዮ ካልኣይ ደረጃ ቤት ትምህርቲ ሓርነት ኣንጻር ቤት ትምህርቲ ቀይሕ ባሕሪ ንዋንጫ መን ዓተረ፣ ናይ ማእከላይ ደረጃ ውድድር ኣትሌቲክስ 200 ሜትሮ፣ ከምኡ እውን ናይ ካልኣይ ደረጃ 4 ብ1000 ናይ ሜትር ምቅባል ሪለይ፣ ናይ ኣእምሮኣውን ኣካላውን ስንክልና ዘለዎም ተምሃሮ ድማ ግጥማቶም ከሰላስሉ እዮም። ብምኽንያት በዓል ናጽነት ኣብ ዝተፈላለያ ከተማታት ኤርትራ ውድድራት ብሽክለታ ፈሊሞም። ኣብ ከተማ ባጽዕ ብምኽንያት መዓልቲ ናጽነት ዝተዳለወ ሻምፒዮን ውድድር ቅድድም ብሽክለታ ኣብ ጽርግያ ኹትምያ ፈሊሙ። እዚ ንሓሙሽተ ሰናብቲ ዝቕጽል ውድድር ንኹለን ዲቪዥናትን ማውንቴን ብሽክለታን ኣጠቓሊሉ ዝካየድ እዩ። ኣብቲ ብሰንበት 27 ሚያዝያ ዝተኻየደ ናይ መኽፈቲ ውድድር ካብ ተወዳደርቲ ሳልሳይ ዲቪዥን ኤዶም ቴድሮስ ቀዳማይ ክወጽእ እንከሎ፣ ሮቤል ዮሴፍ፣ ቅዱስ ኣሌክሳንደር፣ ሰናይ ምሕረትኣብ፣ ኣሕመድ እድሪስ ክሳብ ሓምሻይ ዘሎ ደረጃ ሒዞም። ኣብ ካልኣይ ዲቪዥን ድማ መድሃኔ ዘርኣይ፣ ሜላኣብ ክብረኣብ፣ ሬድዋን ሱሌይማን ቀዳሞት ሰለስተ ዕዉታት ክኾኑ እንከለዉ፣ ኤቨን ኤዘር ተኽለ፣ ሙራድ ኢብራሂም፣ ናሆም ገብረሂወት ድማ ካብ ራብዓይ ክሳብ ሻዱሻይ ብምዃን ውድድሮም ዛዚሞም። ቀጺሎም ብድሙቕ ደገፍ ተዓዘብቲ ተሰንዮም ውድድሮም ዘካየዱ ናይ ቀዳማይ ዲቪዥን ተወዳደርቲ ኣሚር ስዒድ ቀዳማይ ብምዃን ናይ መዛዘሚ ሕንጻጽ ክረግጽ እንከሎ፣ ዩኤል ሃይለ፣ ኻልድ ዓብዱለጢፍ፣ ፊሊሞን ሰለሙን፣ ዑስማን ዮሱፍ፣ ማሕሙድ ሳልሕን ስዒቦሞ። ኣብ ንኡስ ዞባ ተሰነይ ብምኽንያት መዓልቲ ናጽነት ዝተዳለወ ውድድር ቅድድም ብሽክለታ ንሽዱሽተ ሰናብቲ ዝቕጽል ኣብቲ ኣፍቀርቲ ስፖርት ናይቲ ዓውዲ ኣብ ዝተረኽብሉ ኣጋጣሚ ብወግዒ ፈሊሙ። ኣብ ዝተኻየደ ውድድር ዝተረኸበ ውጽኢት ምስ እንዕዘብ ተቐዳዳማይ ጽንዓት ሰሉስ ቀዳማይ ክኸውን እንከሎ፣ ሴም ኣስመሮም ካልኣይ፣ ዓብዱራሕማን ሙሓመድ ሳልሳይ፣ ሜሮን ዓወት ራብዓይ ብምዃን ውድድራቶም ዛዚሞም። ስዒቡ ዝተኻየደ ውድድር ድማ ናይ ካልኣይ ዲቪዥን ማውንቴን ባይክ ኮይኖም፣ ካብዚኣቶም ዝተረኸበ ውጽኢት ምስ እንዕዘብ ድማ ቀዳማይ ዕዉት ኮይኑ ዝወጸ ተቐዳዳማይ ዩኤል ኣድሓኖም፣ ካልኣይ ዩኤል ዳዊት፣ ሳልሳይ ኣዶናይ ኤርምያስ፣ ራብዓይ ሚካኤል ኣቤል ብምዃን ውድድራቶም ዛዚሞም። ቀጺሉ ዝተኻየደ ውድድር እቲ ንተዓዘብቲ ብሃንቀውታ ክጽበይዎ ዝጸንሑ ዓቢ ኣቓልቦ ዝተዋህቦን መሳጥን ዝነበረ ውድድር ኣብ መንጎ ተቐዳደምቲ ቀዳማይ ዲቪዥን 90 ኪሎ ሜተር ንምሽፋን ዝተኻየደ ውድድር እዩ ነይሩ። ዝተረኸበ ውጽኢት ድማ ተቐዳዳማይ ወሊድ ሳልሕ ቀዳማይ ኮይኑ ክዕወት እንከሎ፣ ካልኣይ ሳይሞን ተኽላይ፣ ሳልሳይ ፍትሓዊ ዮውሃንስ፣ ራብዓይ ኣማን ቶምቦሳ፣ ሓምሻይ ጃዕፈር መሓመድ ብምዃን ናይቲ ዕለት ዕዉታት ኮይኖም። ኣብ መወዳእታ ዝተኻየደ ውድድር ድማ ኣብ መንጎ ተወዳደርቲ ራብዓይ ዲቪዥን ግራስሩት ደቂ ተባዕትዮን ኣብ መንጎ ደቂ ኣንስትዮ ማውንቴን ባይክን እዩ። በዚ መሰረት ድማ ኣብ ግራስሩት ደቂ ተባዕትዮ ተቐዳዳማይ ሄኖስ ቢንያም ንመወዳድርቱ ጸወታ ክውድእዎ ብዘይምኽኣሎም ንበይኑ ብምውዳእ ቀዳማይ ዕዉት ናይቲ ዕለት ክኸውን ክኢሉ። ኣብ ደቂ ኣንስትዮ ካልኣይ ዲቪዥን ብቑጽረን ውሑዳት ኮይነን ቀዳመይቲ ሳሮን ጎይትኦም፣ ካልኣይቲ ትምኒት ዓንደብርሃን ኮይነን ውድድረን ዛዚመን። ኣብ ከተማ ዓዲ ቀይሕ ብምኽንያት በዓል ናጽነት ውድድራት ቅድድም ብሽክለታ ፈሊሙ። እዚ ካብ 27 ሚያዝያ ዝጀመረ ውድድር ንኣርባዕተ ሰናብቲ ዝቕጽል ኮይኑ ክሳብ 18 ግንቦት ብተኸታታሊ ዝቕጽል ውድድር እዩ። ኣብዚ ውድድር ድማ ምምሕዳራት ከባቢ ሃዳሙ፣ ሓይነባ፣ ዑናቡር፣ ሕሽመለን ይሳተፋ ኣለዋ። ኣብ ዝተረኸበ ውጽኢት ምስ እንዕዘብ ድማ ኣብ ቀዳማይ ዲቪዥን ቀዳማይ ክብሪ ተኪኤ ጋንታ ሓይነባ፣ ካልኣይ ናኦድ ሃብቶም ጋንታ ሓይነባ፣ ሳልሳይ ዘርእሰናይ ተስፋሚካኤል ጋንታ ሃዳሙ። ኣብ ካልኣይ ዲቪዥን ቀዳማይ ላሜክ ሳሙኤል ጋንታ ሃዳሙ፣ ካልኣይ ዮናስ ክብሮም ጋንታ ሓይነባ፣ ሳልሳይ ሰነድ ዘርኣይ ጋንታ ዑናቡር። ኣብ ሳልሳይ ዲቪዥን ቀዳማይ ኣሕመድ ኢብራሂም፣ ካልኣይ ኣዛርያስ ሓየሎም፣ ኣብ ደቂ ኣንስትዮ ቀዳመይቲ ዘቢብ ተስፋጋብር ጋንታ ሕሽመለ፣ ካልኣይቲ ኤልያና ክብሮም ጋንታ ሓይነባ ኮይኖም ውድድሮም ዛዚሞም። ሻምፒዮን ግጥማት ኩዕሶ መርበብ ዞባ ማእከል ዝሓለፈ ቀዳመ ሰንበት ቀጺሎም ተኻይዶም። ሻምፒዮን ኩዕሶ መርበብ ዞባ ማእከል ብቐዳምን ሰንበትን ቀጺሉ ነይሩ። ብቐዳም ኣብ ዝተኻየዱ ውድድራት ቀዳማይ ዲቪዥን ፈለማ ክለባት ደቂ ኣንስትዮ እየን ተራኺበን። እታ ንገዳይም ተጻወቲ ኣበባ ኣርኣያን ዮዲት ፍትውን ዝጠርነፈት ስኒት ኣብ ልዕሊ መጋጥምታ ሓይሊ ኣየር 25 ብ17፣ 25 ብ16 ከምኡውን 25 ብ13 ብምስዓር 3 ብ0 ተዓዊታ። ዝሰዓባ ክለባት ደቂ ተባዕትዮ እየን። ካብ ዝፍልም ውድድር ዓወታት እናመዝገበት ትስጉም ዘላ ዓባይ ክለብ ዓንበርበብ ምስ ተስፋ ገጢማ። ንውድድር ብዓብላልነት ክዛዝሞ ትጽቢት ተገይሩላ ነይሩ። እንተኾነ ብመጋጥምታ ተስፋ ሓያል ፈተነ እዩ ቀሪቡላ። ንፈላመይቲ ሴት ዋላ እኳ ብገፊሕ 25 ብ12 እንተተዓወተትላ፣ ኣብ ዝሰዓበት ሴት ተስፋ ማዕረ ብምዃን፣ ከም ውጽኢቱ ድማ ተስፋ 25 ብ23 ብምዝዛም ንውጽኢት ናብ 1 ብ1 ቀይራቶ። ኣብ ሳልሰይቲ ሴት ድማ ዓንበርበብ 25 ብ18 ተዓዊታ። ኣብ ዝቐጸለት ራብዐይቲ ክፋል ጸወታ ጋንታ ተስፋ ተስፋ ዝረኸበትላ እያ ነይራ። ንውጽኢት ናብ ማዕረ ዝቕይር ብቕዓት ኣንጸባሪቓ 25 ብ22 ክትዛዝማ ክኢላ። ናብ ሓምሸይትን መፍለይትን ሴት ኣብ ዘምርሓሉ ተመክሮ ዓንበርበብ ዝተረኣየሉ ጸወታ እዩ ነይሩ። ነቲ ጽቡቕ ጸወታ ዘርኣየ ተስፋ ድማ 15 ብ10 ብምስዓር ብድምር ውጽኢት 3 ብ2 ተዓዊታ ኣይትላ። ናይቲ ዕለት ሳልሳይ ጸወታ ኣብ መንጎ ሰላምን ኢራብን ተኻይዱ። ንገዳይም ተጻወቲ ዝጠርነፈት ኢራብ ነታ ካብ ካልኣይ ዲቪዥን ዝሰገረት ሰላም 25 ብ22፣ 25 ብ14፣ 25 ብ22 ብምስዓር 3 ብ0 ተዓዊታትላ። ብሰንበት ኣብ ዝተኻየዱ ናይ ካልኣይን ሳልሳይን ዲቪዥን ክልቲኡ ጸወታ ኣብ ደቂ ኣንስትዮ ካልኣይ ዲቪዥን ናትና ንሳሊና 2 ብ0፣ ኣብ ደቂ ተባዕትዮ ሳልሳይ ዲቪዥን ድያ ንከነማ 2 ብ0፣ ኣብ ካልኣይ ዲቪዥን ደቂ ተባዕትዮ ባሕቲ መስከረም ንዕዳጋ ሓሙስ 2 ብ0፣ ከምኡ እውን ጋላ ነፍሒ ንክንፊ 2 ብ1 ክስዕረን ክኢለን። ፈደሬሽን ኩዕሶ መርበብ ዞባ ማእከል ብሰንበት ናይዚ ወርሒ እዚ ብሉጻት ተጻወትን ኣሰልጠንትን ተሸሊሙ ነይሩ። ኣብ ሳልሳይ ዲቪዥን ደቂ ኣንስትዮ ኤልሃም ጀማል ካብ ኣዱሊስ፣ ኣብ ደቂ ተባዕትዮ ኣዛሄል ቢንያም ካብ ባሕቲ መስከረም፣ ኣብ ካልኣይ ዲቪዥን ኣብ ደቂ ኣንስትዮ ኣዛሄል ተስፋይ ካብ ሳሊና፣ ኣብ ደቂ ተባዕትዮ ጴጥሮስ የማነ ካብ ደንበ ሰምበል፣ ኣብ ቀዳማይ ዲቪዥን ደቂ ኣንስትዮ ኣርሴማ ገብረሂወት ካብ ስኒት፣ ኣብ ደቂ ተባዕትዮ ሄኖክ ዮሴፍ ካብ ኢራብ ክሽለሙ እንከለዉ፣ ንብሉጽ ኣሰልጣኒ ድማ ዘርኦም ተስፋኣለም ካብ ጋላ ነፍሒ ተረቒሑ። እምበኣርከ ዝኸበርኩም ተኸታተልቲ፣ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም።